ሰላም ክርስቶስ ይብዝሓልኩም። ሃሌሉያ። እንኳዕ ናብ ቤት እግዚኣብሔር ብደሓን መጻኹም። እንኳዕ ናብ ህልውና እግዚኣብሔር ኣምላኽና ብደሓን መጻና። ኣብዚ ዘለና ይኹን ኣብ ሚድያ እንከታተል ዘለና፣ እግዚኣብሔር ናብ ህላውነቱ ስለ ዘብቅዓና ስሙ ይባረኽ። ኣብ ቅድሚ እግዚኣብሔር ምዃን ቀሊል ነገር ኣይኮነን። ካብኡ ዝዓቢ ነገር እውን ክህሉ ኣይክእልን እዩ። ሃሌሉያ። ስለዚ ጸጋታትና ክንቆጽር ይግብኣና እዩ። ኣብ ህልውና እግዚኣብሔር ደው ምባል ቀሊል ነገር ኣይኮነን። መጀመርያ ናብ ቤቱ ምምጻእ፣ ድሓር ከኣ ኣብቲ his presence፣ ኣብቲ ህላውነቱ ደው ምባል ከኣ ቀሊል ነገር ኣይኮነን። ካብ ቃል እግዚኣብሔር ንመሃሮ ነገራት እንተልዩ፣ ኣሕዋተይ፣ እሱ እዩ። ንዳንኤል ሲ ራእይ ክግለጸሉ ከሎ እንታይ ኢሉ? እቲ መልኣኽ እግዚኣብሔር መጺኡ ክትንክፎ ከሎስ፣ ሃለዋተይ ኣጥፊኤ ኢሉ። ዓወልኩ ይብል። ነፍሲ እኳ ኣይተረፈለይን ይብል። ስለዚ ኣይኮነን ዶ ኣብ ቅድሚ እግዚኣብሔር ሲ፣ ኣብ ቅድሚ መላእኽቲ እግዚኣብሔር እኳ ደው ክትብል ኣይትኽእልን ኢኻ። እግዚኣብሔር ይመስገን። ኣብ ቅድሚ እግዚኣብሔር ኣይኮነን፣ ኣብ ቅድሚ ሰብ ኣይኮነን፣ ኣብ ቅድሚ መላእኽቱ ኣይኮነን፣ ኣብ ቅድሚ ሰብ እኳ፣ ኣብ ኣዒንቲ ሰብ እኳ ደው ክብል ንዓይ ቀሊል ነገር ኣይኮነን። ስብሓት ግን ንእግዚኣብሔር ኣምላኽና ይኹኖ። እግዚኣብሔር ከኣ ሎም መዓልቲ ብቓሉ ገይሩ ዝምህረና ነገር ኣሎ። ምኽንያቱ ናብ ቤቱ ከምጽኣና ከሎ ብምኽንያት እዩ። ብበረኸት ቤቱን ብቕዱስ መቕደሱን ሲ እንታይ ክገብር እዩ? ከጽግበና እዩ ዝብል ቃል ሓቂ ኣሎ። ስለዚ እግዚኣብሔር ብምኽንያት ይጸዊዕና። ስቡሕ መኣዲ እግዚኣብሔር ኣዳልዩ ኣሎ። ሃሌሉያ። ጥራይ እግዚኣብሔር ምስትውዓል ክህበና ልብና ነትሕት። ንቓል እግዚኣብሔር ጥራይ ንገዛእ እምበር ዝገርም ነገር ኣሎ ኣብ ቃል እግዚኣብሔር። ሃሌሉያ፣ ሃሌሉያ፣ ሃሌሉያ። ንሱ ዝብለና ክንሰምዕ ኣገዳሲ እዩ። ሃሌሉያ። ንመእተዊ ዘይኮነ ዝዛረቦ ዘለኹስ መንፈሳዊ ሓቂ እዩ። ቃል ኣምላኻዊ ሓቂ እዩ፣ ኣሕዋተይ። ንጉስ ናቡከደነጻርሲ እንታይ ኢሉ መሲልኩም? ካብቲ ክብሪ ምስ ወረደሲ ኣእምሮ ስሒቱ ጠፊኡ። ናብ ኣምላኽ ሰማይ ምስ ጠመትኩ ግን ኢሉ፣ የዒንተይ ናብ ሰማይ ምስ ጠመትኩ ግን ኣእምሮይ ተመልሰለይ ኢሉ። ሃሌሉያ። ናብ እግዚኣብሔር ምጥማት ኣእምሮኻ ይምለሰልካ እዩ። ምስትውዓል ትረክብ ኢኻ። ኣብ ቃሉ ዘሎ ነገር እግዚኣብሔር ክዛረበናን ክምዕደና እንተ ደኣ ኮይኑ፣ ምስትውዓል እንድሕር ክበና ኮይኑ፣ የዒንትና፣ ልቦናና፣ ኩለንትናና ናብ እግዚኣብሔር ክንጥምት ይግባኣና እዩ። የዒንትና ካብ ሰብ ነልዕል፣ የሕዋተይ። ኣይኮነን ካብ ሰብሲ፣ ካብ መላእኽቲ ከማን ከነልዕል ይግባኣና እዩ። መላእኽቲ ካብ እግዚኣብሔር ዝለኣኹ እምበር ብርእሶም ዋላ ሓንቲ ዘይብሎም ኣይኮኑን። ሃሌሉያ። ስለዚ ኣእምሮና እግዚኣብሔር ምእንታን ምስትውዓል ክበና ብትሕትና ናብኡ ክንጽሊ ኢና። ሃሌሉያ። ልብና ኣብ ቅድሚኡ ነትሕት። እግዚኣብሔር ኣምላኽ ክዛረብ ከሎ ብቓሉ ገይሩ፣ "ወደየ ልብኻ ሃበኒ" ይብል እዩ። ልብና ብምሉእ፣ ብምሉእ ሓይልና፣ ብምሉእ ልብና፣ ብምሉእ ሓሳባትና ንእግዚኣብሔር ክንህቦ፣ እግዚኣብሔር ብመንፈሱ ክረድኣና ንጸሊ፣ ኣሕዋተይ። "ርድኣኒ፣ ምስትውዓል ሃበኒ፣ ምስትውዓል ናትካ እዩ" ንበሎ እግዚኣብሔር። ሃሌሉያ። እግዚኣብሔር ኣምላኽና፣ ብጎይታናን መድሓኒናን ኢየሱስ ክርስቶስ ነመስግነካ ኣለና። ናባኻ ምምጻእ ስለ ዝኾነልና ተመስገን። እዚ ብዋጋ ብህይወት ኢየሱስ ክርስቶስ ዝተረኽበ እዩ እሞ እግዚኣብሔር ንባርኸካ ነመስግነካን ኣለና። ብኸምኡ ዝመጸ ከም ዘይኮነ ምስትውዓል ክንረክብሲ ካብቲ ብሉጽ መንፈስካ። ሃሌሉያ። ፍልጠትን ምስትውዓልን ክኾነልና ንጽሊ ኣለና። ምትርጓም ሕልምታትን ምግላጽ ምስጢራትን ምቕናዕ ዝተጠላለፈ ነገር ኣብ ህይወትናን ክኸውን ምእንታን እግዚኣብሔር ካብቲ ብሉጽ መንፈስካ እግዚኣብሔር ኣቦ ኣብ መንፈስና ክትገብር ንጽሊ ኣለና። ረድኤትና ካባኻ ምዃኑ ንእመን ኣለና እግዚኣብሔር። ረድኤት ሰብ ካብ ላዕሊ፣ ካብ ሰማይ፣ ካብ ኣምላኽ ሰማይ ጥራሕ እዩ ዝወርድ። ምቕናዕ ናይ እግዚኣብሔር እዩ። ምድሓን ናይ እግዚኣብሔር እዩ። ብህይወት ደው ምባል ናይ እቲ ልዑል እግዚኣብሔር ኣምላኽና እዩ። ንሱ ንዕቡያት ከዋርዶም ይከኣሎ እዩ ይብል። ትዕቢት ከይመልከና እሞ እግዚኣብሔር ኣምላኽ ነቲ ንስኻ ትብለና ብህይወት ከንብረና ዝኽእል ቃልካ ምስትውዓል ከይንስእን እግዚኣብሔር ርድኣና። ካብ መንፈስካ ንመንፈስና እግዚኣብሔር መዓዶ ሕሹኽ በለና። ቃልካ ይዛረብ፣ ሰብ ኩሉ ስቕ ይበል። ሰማይን ምድርን ስቕ ይበል እግዚኣብሔር። ወዲ ሰብ ዘበለ ኩሉ ስቕ ይበል እግዚኣብሔር። ነቲ ንስኻ ትብለኒ ሓሳብ ከስተውዕሎ እግዚኣብሔር ኣቦ፣ ካብ ርእሰይ ከይዛረብ፣ ካብ ናይ ተመክሮ ዓለም ከይዛረብ እግዚኣብሔር፣ እሞ ከይጠፍእ ምእንታንሲ ብሽም የሱስ ክርስቶስ ጽላልካ ከጽልለለይ ይጽሊ ኣለኹ። ክትረድኣኒ ይጽሊ ኣለኹ። ሰብ ብሓይሉ ኣይብርትዕን ዝብል ቃል ሓቂ ኣሎ እሞ ካባኻ ክብርትዕ ብሽም የሱስ ይጽሊ ኣለኹ። I pray this all in the name of my Lord Christ Jesus. ብሽም የሱስ ኣሜን። ሃሌሉያ። እግዚኣብሔር ይባረኽ ኣሕዋተይ። ስለዚ ሎም መዓልቲ ካብ ቃል ኣምላኽ ዝሰፈረለይ ሓሳብ እንተልዩ ናብ መጽሓፍ ካልኣይ መልእኽቲ ጳውሎስ ናብ ጢሞቴዎስ ክንርኢ ኢና። ሃሌሉያ። ሰለስተ ተመሳሳሊ መልእኽቲ ዘለዎ ቃል እግዚኣብሔር ኣምላኽ ከነንብብ ኢና። ሕጽር ሕጽር ዝበለ። ባይ ዘ ወይ ሎም መዓልቲ ሓሳብ ኣርእስቲ ኣብ ልበይ ዝሓደረ እንታይ እንድሕር ኢልኩምኒ፣ መንፈስ ሓርነትን መንፈስ ባርነትን ዝብል እዩ። መንፈስ ሓርነት፣ መንፈስ ባርነት ዝብል። እዚ ብቃል ኣምላኽ ዝተሰነየ ሓሳብ እዩ። ስለዚ ካልኣይ መልእኽቲ ጳውሎስ ናብ ጢሞቴዎስ ቀዳማይ ምዕራፍ ካብ ቁጽሪ 6 ክሳዕ 7 ክሳዕ 8 ከነንብብ ኢና። ሃሌሉያ። ካልኣይቲ ኸዓ ሮሜ ምዕራፍ 8 14 15 ከነንብብ ኢና። ሳልሰይቲ ኸዓ ገላትያ 5 ምዕራፍ 5 ቁጽሪ 1 ከነንብብ ኢና። ስለዚ በታ ንመጀመርያ ንምጅማር ካልኣይ መልእኽቲ ጢሞቴዎስ ምዕራፍ 1 ቁጽሪ 6ን 7ን ከምኡ ኸዓ 8 ከነንብብ ኢና ብሽም የሱስ። ሃሌሉያ። በዚ ምኽንያት እዚ ኣምላኽ መንፈስ ሓይልን መንፈስ ፍቕርን ቅጽዓትን እምበር መንፈስ ፍርሃት ኣይሃበናን እሞ፣ ነቲ ብምንባር ኢደይ ኣባኻ ዘሎ ውህበት ኣምላኽ ከተሐድሶ እዘክረካ ኣለኹ። ደጊም ብሓይሊ ኣምላኽ ምእንቲ ወንጌል ምሳይ መከራ ጽገብ እምበር ብምስክር ጎይታና ወይስ ብኣይ ብእሱር ኣይትሕፈር ኢሉ። ደጊመ ከንብባያ ኣብኡ ስለ ዘሎ እቲ መልእኽትታት። በዚ ምኽንያት እዚ ኣምላኽ መንፈስ ሓይልን ፍቕርን ቅጽዓትን፣ መንፈስ ሓይልን ፍቕርን ቅጽዓትን እምበር መንፈስ ፍርሓት ኣይሃበናን እሞ፣ ነቲ ብምንባር ኢደይ ኣባኻ ዘሎ ውህበት ኣምላኽ ከተሐድሶ እዘክረካ ኣለኹ። እዚ መንፈሳዊ ሓይሊ ኣሎ፣ ክሕደስ ዘለዎ ምዃኑ ኸዓ ነስተብህል ማለት እዩ። ሮሜ 8፣ ምዕራፍ 8 ቁጽሪ 15 ኸዓ ክንርኢ ኢና። ሮሜ 8 ምዕራፍ 14ን 15ን ብሓንሳእ ኣለዋ። ሃሌሉያ፣ ብሽም የሱስ። ንስኻትኩምሲ ነቲ ብኡ ጌርና ኣባ፣ ኣቦ ኢልና እንጽውዓሉ መንፈስ ውልድነት ኢኹም እተቐበልኩም እምበር፣ መንፈስ ባርነት ከም ብሓድሽ ንፍርሓት ኣይተቐበልኩምን። ንስኻትኩምሲ እንታይ ኢኹም? በቲ ብኡ ጌርና ኣባ፣ ኣቦ ኢልና እንጽውዓሉ መንፈስ ውልድነት እተቐበልኩም ኢኹም። መንፈስ ውልድነት እተቐበልኩም ኢኹም እምበር፣ መንፈስ ፍርሓት ከም ብሓድሽ ንባርነት ኣይኮነን። ባርነት፣ ባይ ዘ ወይ፣ ስቕ ኢሉ ባርነት ደይኮነስ፣ መንፈስ ባርነት እዩ። መንፈስ ሓርነት ከም ዘሎ፣ መንፈስ ባርነት ተመሳሳሊ ዶ ንርኢ ኣለና ኣብዚአን? ሃሌሉያ። እምበኣር ገላትያ ኸዓ ነንብባ። ገላትያ ምዕራፍ 5 ቁጽሪ 1። ሃሌሉያ። ብሽም የሱስ ከንብቦ እየ። ሓራ ምእንቲ ክንወጽእሲ ክርስቶስ ሓርነት ኣውጺእና እዩ። ጽንዑ፣ ከም ብሓድሽ በርዑት ባርነት ኣይትቆረኑ። ማይ ጉድነስ። ኣብ ሰለስቲአን ዝርእዮ ዘለኹ፣ ዘስተውዕሎ ዘለኹ ነገር እንታይ እንድሕር ኢልኩም፣ መንፈስ ሓርነትን መንፈስ ባርነትን ከም ዘሎ እዩ። ኣብቲ ናይ መጀመርያ ናይ ጢሞቴዎስ መልእኽቲ እንታይ ዝብል ኣሎ? የሐድሶ ዝብል ኣሎ። ኣብዚ ኸ፣ ኣብዚ ገላትያ ኸ እንታይ ይብል ኣሎ? ከም ብሓድሽ ደጊምና በርዑት ባርነት ኣይንቆረን። ኣብ ሮሜ እውን ከምኡ ኢልዎ። ከም ብሓድሽ ንባርነት ኣይኮንኩምን መሰል ውልድነት መንፈስ ዝተዋሃብኩም ይብል ኣሎ። ግን ከም ብሓድሽ ከይምለስ ዝብል ስግኣት ናይ ጳውሎስ ዘሎ ኮይኑ ይርዳእኒ። ኣስተውዒልኩም ኣለኹም ኣብ ሰለስቲኡ፣ ምኽንያቱ ጳውሎስ እዩ ዝጽሕፎ ዘሎ። ሓደ ዓይነት ሓሳብ እዩ ነቶም ማሕበራት ዝልእኸለን ዘሎ። ስለዚ በዚ ምኽንያት እየ መንፈስ ሓርነትን መንፈስ ባርነትን ዝብል ኣነጻጺርና ክንሪኦ ሎም መዓልቲ ኣብ ልበይ ዝሓደረ ማለት እዩ። ስለዚ መንፈስ ሓይልን መንፈስ ፍቕርን መንፈስ ቅጽዓትን ንሓርነት ክንቅበል ከለና፣ መንፈስ ፍርሓት ከዓ ንባርነት። ፍርሓት እንታይ እዩ? ባርነት እዩ። ስቕ ኢልካ ምፍራሕ ኖርማል ነገር ኣይኮነን። እግዚኣብሔር ንኣብነት ብቓሉ "ኣይትፍራሕ፣ ጽናዕ ተባዕ ኢለ ዶ ኣይኣዘዝኩኻን?" ኢልካ ክነስኻ እንድሕር ትፈርሕ ኣለኻ፣ ኣብ ባርነት ኢኻ ዘለኻ ማለት እዩ። ዘይምኽንያታዊ ባርነት፣ ዘየድሊ ማለት እዩ። መንፈስ ውልድነት ንሓርነት ይብል ከዓ ኣብቲ ዝረኣናዮ፣ መንፈስ ባርነት ከዓ ይብል። ስለዚ ሓርነት ባርነት ዝብል ክንሪኦ ይደሊ ሎም መዓልቲ። ሓርነትና ኣብዞም መንፈሳዊ ውህበታት ዝተመርኮሰ እዩ ኣሕዋተይ። ሓርነትና ባዕሉ ስቕ ኢሉ ዝመጽእ ነገር ኣይኮነን። እንቕበሎ እዩ። ካብቲ መንፈስ ውልድነት ብምዃንና ዝተላዕለስ መንፈስ ሓይልን መንፈስ ፍቕርን መንፈስ ቅጽዓትን ንቕበል። ስለዚ it is a gift፣ ካብ ላዕሊ ዝወረደ እዩ። ባዕልኻ ፈርጠርጠር ኢልካ ተምጽኦ ነገር ኣይኮነን። ስለዚ ሓርነት ንኽህልውና እንተ ደኣ ኮይኖም፣ ምኽንያቱ ብመንፈስ ውሉድ ኣምላኽ ስለ ዝኾንና፣ እዚኦም ሰለስተ ባእታታት ወይ ነገራት ኣብ ህይወትና ክህልዉ ኣለዎም። መንፈስ ሓይሊ ተዘይብልካ፣ በየናይ ሓይሊ ሓርነት ከተረጋግጽ? ጽቡቕ ይስማዕ ኣሎ? ኦኬ። መንፈስ ፍቕሪ እንተዘይብልካ፣ ድሮ ተረዲእኹም ከም ዘለኹም ካብቲ ሓሰብ ኣብ ባርነት ኢኻ ዘለኻ። ፍተው ጽላእ። መንፈስ ቅጽዓት እንተዘይብልካ፣ ኣብ ባርነት ኢኻ ዘለኻ። The good thing is፣ እቲ ጽቡቕ ነገር እንታይ? ክሕደስ ይኽእል እዩ። ካብቲ ዘንበብናዮ። ሃሌሉያ። ናይ እግዚኣብሔር ነገር ዝገርም እንታይ እዩ? መውፅእ ኣለዎ ኩሉ ግዜ ንህዝቡ። በዚኣ ውፃእያ ኢሉ ሕንቕ ኣየብለካን እግዚኣብሔር። መዋእሉ ይጸረና እግዚኣብሔር። በዚ እውን ክንሕጎስ ይግባና። ደጋጊምና ኣብ ህልውና እግዚኣብሔር ዘለና እኮ ደጋጊሙ መውፅእ ስለ ዝበና ዘሎ እግዚኣብሔር። ናብ ምድሓን ዝመፀናሉ ምኽንያት እኮ እግዚኣብሔር እንዳተዓገሰ፣ እንዳተዓገሰ ናብ ምድሓን ዘብፅሕ ጸግኡ ስለ ዘብዝሓልና እዩ። ሃሌሉያ። ግና ከነስተብህላሉ ሓርነትና ከነረጋግፅ እንተ ዳ ኮይና ንሕና ክንገብሮ ዘለና ነገር ከዓ ቃል እግዚኣብሔር ብጳውሎስ ገይሩ ክንሕድሶ ከም ዘለና ይዛረብ። ሃሌሉያ። እዚ እንታይ ክብል ይደሊ እዚ? ሰብ ካብዚኣ ወፃኢ፣ ስፔሻሊ ኣማኒ ካብዚአን ወፃኢ ክኸውን ኣይክእልን እዩ። ወይ ኣብ ሓርነት እዩ ዘሎ ወይ ኣብ ባርነት እዩ ዘሎ። ኣብ ማእኸላይ ቦታ ዝበሃል ነገር የለን። ነቲ ዝዛረቦ ዘበለ ኩሉ ብቃል እግዚኣብሔር እንዳሰነኹ፣ ካብ ቃል እግዚኣብሔር እንዳሰነኹ ክዛረብ እየ። ንኣብነት ብርሃን እንድሕር ኣሎ ጸልማት የለን፣ ጸልማት እንድሕር ኣሎ ብርሃን የለን፣ ማእኸላይ ዝበሃል የለን። ማእኸላይ ዝበሃል ሲ የለን፣ ኣብ ቃል ኣምላኽ ሲ የለን። ውዑይ ወይ ዝሑል ዝበሃል ነገር ኣይትኹን እዩ ዝብል ቃል እግዚኣብሔር ከማን። ጸልማት ሲ ምስ ብርሃን እንታይ ኣራኸቦ ይብለና ቃል እግዚኣብሔር ኣምላኽ። ምክንያቱ ጸልማት ባርነት እዩ፣ ብርሃን ከዓ ሓርነት እዩ። ስለዚ ፈቲና ጸሊእና ኣነ ኣብ መንጎ እየ ዘለኹ፣ ኣብ መንጎ ዝበሃል ነገር ኮንሰፕት ወይ ሓሳብ ከም ቃል እግዚኣብሔር መሰረት የለን ኣሕዋተይ፣ የለን። ማእኸላይ ቦታ ዝበሃል የለን። If you have love፣ ፍቕሪ ተሊካ ጽልኢ የብልካን፣ ጽልኢ ተሊካ ኸ ፍቕሪ የብልካን። ኣብ መንጎ የላን፣ የላን። ክትሕድሳ ጥራሕ ደለካ። ሃሌሉያ። ስለዚ ሰለስቲኦም ሓሳባት እዚኦም ንሓርነትና ዘረጋግጹ መንፈሳውያን ሓሳባት፣ መንፈስ ሓይሊ፣ መንፈስ ፍቕሪ፣ መንፈስ ቅጽዓት ነንርእሶም ፈፈላሊና ክንሪኦም ኢና፣ ካብኦም ኢና ክንመሃር ሎም መዓልቲ ኣሕዋተይ። ሃሌሉያ። እምበር መጀመርያ ንሪኣ መንፈስ ሓይሊ እዩ። ከምቲ ዘንበብናዮ ኣምላኽ መንፈስ ውልድነት ምስ ሃበና ምስኡ ሓይሊ ሂብና እዩ። ምክንያቱ ብዘይ ሓይሊ ዋላ ሓንቲ ክግበር ኣይከኣልን እዩ። ሃሌሉያ። ንስኻትኩምሲ በቲ ኣባ ኣቦ ኢልና ንጽዋዕሉ መንፈስ ውልድነት ኢኹም እተቐበልኩም እምበር፣ መንፈስ ፍርሓት፣ ከም ብሓድሽ መንፈስ ፍርሓት ንባርነት ኣይኮነን ይብለና ኣሎ ቃል እግዚኣብሔር። ብዘይ ሓይሊ ዋላ ሓንቲ ክግበር ኣይከኣልን እዩ። ኣብዚ ፊዚካል፣ ኣብዚ ግኡዛዊ ዓለም ይኹን ኣብቲ መንፈሳዊ ሓይሊ፣ ኣብቲ መንፈሳዊ ዓለም ሓይሊ ተዘይብልካ ተሳዒርካ ኢኻ፣ ኣብ ባርነት ኢኻ ትነብር ዘለካ። ሓይሊ ተሊካ ኸዓ ናጽነትካ ኣረጋጊጽካ ትነብር ማለት እዩ። ሓይሊ ግን ናይ እግዚኣብሔር እዩ። ሃሌሉያ። ሓይሊ ናይ መን እዩ? ናይቲ ልዑል እግዚኣብሔር እዩ። እዚ ካብኡ ከም ዝወርድ ተረዲእና ኣለና። እቲ ዝተቐበልናዮ ሓይሊ ክንጥቀመሉ ይግባአና እዩ። ሓይሊ ሒዝካ ኮፍ ምባል ወላ ሓንቲ ትርጉም የብሉን። ስለዚ ካብ እግዚኣብሔር እኳ ይወርድ እንተኾነ ኣሕዋተይ፣ ኣፕላይ ንገብሮ ግን ንሕና ኢና። ከምቶም ካልኦት ውህበታት ማለት እዩ። ፍቕሪ እንድሕር ካብ ኣምላኽ ተቐቢልና ኮይና፣ እቲ ፍቕሪ እንታይ ኢኻ ትገብሮ? ኣፕላይ ኢኻ ትገብሮ እምበር ባዕሉ ኸይዱ ዝላባዕ ኣይኮነን። መንፈስ ቅጽዓት እንድሕር ተቐቢልካ፣ ባዕልኻ ኢኻ ኤክሰርሳይዝ ትገብሮ እምበር ባዕሉ ኸይዱ ብድንገት ድኸውን ነገር የለን። ኣኻእሎን ሓይልን ካብ እግዚኣብሔር ትረክብ። ፍቓድ ከዓ ናትና እዩ። ፍቓድ ናትና እዩ። ስለዚ ሓይሊ ክንጥቀመሉ ኣለና። ንኣብነት ብቓል ኣምላኽ መሰረት ኣብ ምድሪ ዝኣሰርኩሞ ኣብ ሰማይ እሱር እዩ። ኣብ ምድሪ ዝፈታሕኩሞ ድማ ኣብ ሰማይ እውን ፍቱሕ እዩ። ስለዚ እቲ ሓይሊ ንቕበሎ ዘለና ክንጥቀመሉ ኣለና። ዝኣሰርኩሞ ስለ ዝብለና ዘሎ ቃል እግዚኣብሔር ንሕና ኢና ክንኣስሮ ዘለና። ነቲ ሓይሊ ኣምላኽ ኣፕላይ ክንገብሮ ዘለና ንሕና ኢና። በትርን ወንጭፍን እንድሕር ተዋሂብካ ክትጥቀመሉ እዩ ዘለካ። መንፈሳዊ በትርን ሓይልን እንድሕር ተዋሂብካ ክትጥቀመሉ እዩ ዘለካ። ቀይሕ ባሕሪ ግትር ምስ በለ ኣብ ቅድሜኻ እንታይ ኢና ክንብል፣ እንታይ ኢና ክንገብር ክትብል ኢኻ፣ ከም ዘይተዋሃብካ ክትከውን የብልካን። ኣብ ኢድካ እንታይ ኣሎ ይብል ቃል እግዚኣብሔር። ኣብ ኢድካ እንታይ ኣቐዲምና ዝተዋሃብናዮ ነገር ኣሎ። መሰል ውልድነት ስለ ዝረኸብና፣ ብመንፈስ ውልድነት ስለ ዝተቐበልና ኣይተቐበልናን ክንብል ኣይከኣልን እዩ። ኣይፈለጥናዮን ካልእ እዩ፣ ኣይተረዳእናዮን ካልእ እዩ፣ ኣይተጠቐምናሉን ከዓ ካልእ ነገር እዩ። ግን ከም ዘይተቐበልካ ክትከውን ኣይትኽእልን ኢኻ። ኣብ ዓለም ከም ዘለኻ ሓይሊ እንዴ ስኢና ክትብል ኣይትኽእልን ኢኻ። ኢዘር ምሕዳስ የድልየና ኣሎ ወይ ከዓ ኣጠቓቕሙ ይፈለጥናያን ኣለና ማለት እዩ ኣሕዋተይ። ወንጭፍ እንድሕር ኣለካ ከም ዳዊት you have to throw it፣ ክትድርብያ ኣለካ። እተን ቁንጣሮ እንግሊዝ እንዳመጻ የሸግራን ኣለዋ። ክትጉንጭፎ እዩ ዘለካ። ወንጭፍ እንድሕር ሒዝካ ኣለኻ ክትጉንጭፎ ኣለካ። ጎልያድ ባዕሉ ኣይወድቕን እዩ። You have to fight the good again. Yeah. Sorry. ናይ እምነት ውግእ ክትዋጋእ ኣለካ። ሓይልኻ ክትጥቀመሉ ኣለካ ማለት እዩ። ሓደ ነገር ድፈርሖ ግን እንታይ እዩ? ክንፈርሖ ዘለና ነገር ሓይሊ ኣባና ከም ዘሎ ዘይምርዳእና ወይ ከዓ ሓይሊ ኣጥፊእና ከይንኸውን። እዚ እቲ ዘፍርሕ። የሕዋተይ፣ ዘፍርሕ ዲያብሎስ ወይ ዓለም ወይ ከዓ ስጋ ኣይኮነን ወይ ከዓ ሞት ኣይኮነን። ሓንሳ ሓንሳ ብጌጋ ክፍራሕ ዘይግብኦ ነገራት ወይ ሓይልታት ንፈርሖም ኢና። ንዲያብሎስ፣ ንዓለም፣ እዚ ሲስተም ዓለም እንድዩ ደቂሱና ንብል ኢና ምሽ? ንዓለም ወይ ከዓ ንሞት እንድሕር ንፈርሕ ዘለና ኮይንና ኣሕዋተይ፣ ክንፈርሖ ዘይግባአና ነገር ንፈርሕ ኣለና ማለት እዩ። ንምንታይ? ቃል ኣምላኽ እንታይ ይብለና? ንዲያብሎስ ተጻረርዎ እምበር ፍርሕዎ ኣይበለን። ክፍራሕ ዝግብኦ እግዚኣብሔር ጥራሕ እዩ። ሃሌሉያ። ኢየሱስ ጎይታ እዩ። ክፍራሕ ዝግብኦ እቲ ጎይታን ኣብ ሰማይን ኣብ ምድርን ዝገዝእ ኢየሱስ ክርስቶስ ጥራሕ እዩ። ዘይፍራሕ ከይንፈርሕ። ዲያብሎስ እቲ መጻርርትኹም ይብለና ተሳዒሩ እዩ። ኣጽዋሩ ገፊፉ ብኡ እንዳፈከረ ጎይታ የሱስ እንታይ ገይርዎ እዩ? ብግልጺ ኣስተሓፊርዎ እዩ። ንዓና ድማ ዓወት ሂብና እዩ። ስለዚ ንዲያብሎስ ምፍራሕ ሓንሳ ሓንሳ እኮ ከም ባህሊ መሰረት ንዲያብሎስ ኣዚና ኢና ንፈርሖ። ካብ ኣምላኽ ንላዕሊ ሓንሳ ሓንሳ ብሕልፊ ባህሊ ተኾንካስ ብጸልማት ምኻድ የፍርሓካ እዩ። ንምንታይ? ጋኔን ከይሃርመካ። That means ኣምላኽ ናይ ብርሃን ጥራሕ እዩ። ሃሌሉያ። ድንቁርና ይውደቕ። ንመሃር ኢና መጺና ኣሕዋተይ። ድንቁርና ክወድቕ ይግብኦ እዩ። ሃሌሉያ። ንዓለም እንድሕር ጨቢጣ ሒዛትና ኣላ፣ ሲስተም እዩ እንድሕር ንብል ኣለና፣ ንዓለም ስዒረያ ኢሉ ጎይታ የሱስ። ንስኻትኩም ድማ እንታይ ክትገብሩ ትኽእሉ ኢኹም? ክትስዕርዋ ትኽእሉ ኢኹም። ስለዚ ጳውሎስ ስዒሩ እንድሕር ኮይኑ ንዓለም ተስዒርዋ፣ እንድሕር ንሕና ክንስዕራ ኣይንኽእልን ኢልና በዚ ሲስተም ተታሒዝና ኣለና። እግዚኣብሔር ናይ ግዜ ኣብቲ ጳውሎስ ግዜ ዝነበረ ጥራይ ሓያል ነይሩ ኢና ንብል ዘለና። እዚ እውን ጌላ ሓደ ጌጋ ዝኾነ ምርዳእ እዩ። ኣብ ግዜ ጳውሎስ ጥራይ ሓያል ነይሩ እግዚኣብሔር ኢና ንብል ዘለና። ኣብዚ ግዜ እዚ ሲ ሓያል ኣይኮነን እግዚኣብሔር ኢና ንብል ዘለና ኣሕዋተይ። እግዚኣብሔር ግን ካብ ዘለኣለም ንዘለኣለም ሓያል እዩ። ንሱ ዘመናትን ወርሓትን እንታይ ይገብር? ይለዋውጥ። So change፣ እዚ ለውጥታት ናይ እግዚኣብሔር እዩ። ካብኡ ንላዕሊ ክኸውን ኣይክእልን እዩ። እዚ ዘይተረዳእናዮ ነገር ኣሎ ማለት እዩ። ንሞት ንፈርሓ እንድሕር ኮይና ሕጂ እውን ጌጋ እዩ። ኣነ ንሞት ስዒረያ፣ ክርስቶስ የሱስ ንሞት ስዒሩ ይወፅዩ። ንዓና ድማ ምስኡ እንታይ ገበረና? ኣተስኣና። ዝተስአ ህይወት ሒዝካ ከለኻስ ንሞት፣ እንታይ እዩ? ንዝሞተ ተመን ምፍራሕ ማለት እኮ እዩ። ሞት መሰጋገሪ እዩ። ካብቲ ዘለናዮ ደረጃ ናብ ዝሓሸ ደረጃ መሰጋገሪ እዩ። ስለዚ ክፍራሕ ዝግብኦ ኣይኮነን። ክፍራሕ ዝግብኦ ከይሞትካ ከለኻ ክትገብሮ ዝግባእካ ነገር ብዘይ ምግባር እዩ። እቲ ሓይሊ ኣምላኽ ከይሞትካ ከለኻ ኣፕላይ ወይ ከዓ ኤክሰርሳይዝ ዘይምግባር እዩ፣ ኣብ ጥቕሚ ዘይምውዓል እዩ እቲ ጸገም። ኣሕዋተይ፣ ስለዚ ንዘይፈራሕ ኣይንፍራሕ፣ ክንፈርሖ ዝግባኣና እግዚኣብሔር ንፍራሕ። By the way፣ እዞም ሓይልታት እዚኦም ዲያብሎስ ይኹን ሞት ይኹን፣ ዓለም ይኹን እንድሕር ሓይልና ዘይተጠቐምናሉ ኮይና፣ ዘይንጥቀመሉ እንድሕር ኮይና ተጽዕኖ ይገብሩልና እዮም። Yes። ብዘይ ምኽንያት ድዩ እግዚኣብሔር ንዲያብሎስ ተጻረርዎ ኢልና? ኣብ ዙርያና ዘሎ ብዘይ ምኽንያት ስራሕ ስኢኑ ድዩ? ነቲ ብክርስቶስ የሱስ ዝረኸብናዮ መንፈስ ሓርነት ንምስራቕ እኳ እዩ። ስለዚ እንተ ዘይተጻሪርካዮ፣ ሓይሊ ኣምላኽ ጌርካ እንተ ዘይተጻረርካዮ፣ ከምቲ ቃል ኣምላኽ ዝብለና፣ ይመጽእ እሞ ተጽዕኖ ይፈጥር። ኣብ ናብራና፣ ኣብ ጥዕናና፣ ኣብ ኩሉ ነገራት ተጽዕኖ ይፈጥረልና። ተጽዕኖ ኸ እንታይ እዩ ብኻልእ ኣባህላ? ባርነት እዩ። ተሰኪምካ ኢኻ ትኸይድ ዘለኻ። ባርነት እዩ። ሰኣን ምስጓኳ ማለት እዩ። ስለዚ ብዘይ ሓይሊ ኣሳልጦ የለን። ምንም ነገር ክግበር ኣይከኣልን እዩ። እግዚኣብሔር ከ እንታይ ይብል ኣሎ? እግዚኣብሔር ብዘይ በኣይ ዋላ ሓንቲ ክትገብሩ ኣይትኽእሉን ኢኹም። ብዘይ ሓይሊ ናይ ሓርነትን ናይ ዓወትን ህይወት ክንመርሕ ኣይንኽእልን ኢና። ዋላ ሓንቲ ክንመርሕ ኣይንኽእልን ኢና። ወይ ተደቂስካ ኢኻ ወይ ባርያ ኾንካ ኢኻ ትነብር፣ ወይ ከዓ ናጽነትካ ብሓይሊ ኣምላኽ ከተረጋግጽ ኣለካ። ዕዉት ናብራ፣ ዕዉት ኣሳልጦን ምክንዋንን ኣብ ህይወትና ክኸውን እንድሕር ኮይኑ ሓይሊ ኣምላኽ ክንጥቀመሉ ኣለና። ነቲ እኩይ ምጽራር ክትክእሉሲ ይብል ቃል እግዚኣብሔር፣ ብዘሎ ኣጽዋር ኣምላኽ እንታይ ግበሩ? ልበሱ፣ ተዓጠቕ። ኣምላኽ ሓይሊ ሂቡ እዩ። ተጻረሮ ክብለና ከሎ ንዲያብሎስ ሓይሊ ከይሃበ ኣይኮነን። ስለዚ ኣጽዋር ኣምላኽ ልበሱ። ኣጽዋር ኣምላኽ ሓይሊ ኣምላኽ እዩ። ቁራዕ ርእሲ፣ ዕጣቕ ሕቖ፣ ቁራዕ ርእሲ፣ ዕጣቕ ሕቖ እንታይ እዩ? ሓቂ፣ እቲ ሓቂ ናይ ኣምላኽ ሓይልና እዩ ንዓና። ሓቂ ሓራ ተውፅእ እያ። ካብ ባርነት ተናግፈካ እያ። ሓቂ ሒዝካ እንድሕር ሞይትካ፣ ንሞት ኣይኮንካን ክትፈርሖ ዘለካ፣ ንሓሶት ሒዝካ ምማት እዩ ዝኸፍእ። ባርያ ትኸውን ማለት እዩ። ስለዚ ናይ እምነት ዋልታና እቲ ዲያብሎስ ምውርዋሩ ኣይተርፍን እዩ። ምኽንያቱ ተጻረርዎ ዝብለና ዘሎ እሱ እዩ። ክውርውረልና እዩ፣ ክድርቢ እዩ። እንምክተሎ ግን ናይ እምነት ዋልታ ኣለና። ከነልዕል ኣለና ኣጽዋርና እሱ እውን። ናይ እምነት ሰይፊ ንሱ ኸዓ እንታይ እዩ? ቃል እግዚኣብሔር ኣምላኽ ክንሕዝ ኣለና። እዚኦም ሓይልታት እዮም። መከላኸልን መጥቅዕን። ኣብ እግርና ኸዓ ናይ ሰላም ጫማ ወንጌል ወይ ከዓ ቃል እግዚኣብሔር ኣምላኽ ክንሕዝ ከለና፣ ክንዋጋእ ከለና ብጎነጽ ዘይኮነሲ ብሰላም። ሃሌሉያ። ስለዚ ሓደ ሓደ ኣብነታት እንድሕር ወሲድና፣ ጎይታ የሱስ ክርስቶስ ብዛዕባ ጎይታ የሱስ ክዛረብ ከሎ ወንጌላት እንታይ ይብል? ንምሕዋይ ሓይሊ ኣምላኽ ምስኡ ነበረት ይብለና። ጎይታ የሱስ እኳ ኣብ ኣምላኽ እዩ ዝምርኮስ ነይሩ። ገለ ተኣምር ክገብር እንድሕር ኮይኑስ ሓይሊ ኣምላኽ ምስኡ ነበረት ይብል። ምስ ጎይታ የሱስ ክርስቶስ ሓይሊ ኣምላኽ ካብ ኮነ ምሳና ኸዓ ክሳዕ ክንደይ ማለት እዩ። ሃዋርያት እውን ኣሳልጦኦም ብሓይሊ ኣምላኽ እዩ ነይሩ። ቅድሚ ሓይሊ ኣምላኽ ኣብኦም ምውረዶምን ምውራዱን ዘይምውራዱን ፍልልዩ ርኢና ኢና። ቅድሚ ዘይምውራድ ሓይሊ ኣምላኽ ህድማ ጥራሕ እዩ ነይሩ። ብስምዒት ጥራሕ እዩ ምንባር ነይሩ። ብስጋ ጥራሕ እዩ ምንባር ነይሩ። ሓንሳ ሓንሳ ንጎይታ ፈትወካ እያ ትብሎ፣ ሽግር ክመጽእ ከሎ ኸዓ ባው ኢልካ ትኸይድ። መንፈስ ሓይሊ ምስ ወረደ ግና ትልወጥ። ንዑ ተጠቒምካ ኸዓ ሓርነትካ ኸዓ ተቐጽል። ሃሌሉያ። ካልኣይ ጢሞቴዎስ ከም ኣብቲ ዘንበብናዮ ካልኣይ ጢሞቴዎስ 1:8 ሲ ቀጺሉ ኣንቢብና ኢና ድሮ። ደጊም ብሓይሊ ኣምላኽ ምእንቲ ወንጌል ምሳይ መከራ ጽገብ ይብል። ስለዚ ሃዋርያት መከራ ክጸግቡ ክስዕሩ ዝኸኣሉሉስ ነገር ብሓይሊ ኣምላኽ እዩ። ሃሌሉያ። ብዘይ ሓይሊ ኣምላኽ ዝወፅእ ኣጋንንቲ ወይ ዲያብሎስ የለን። ኣብ ንገብሮ ጸሎትና ዘበለ ኩሉ ውግእና ብዘይ ሓይሊ ኣምላኽ ኣጋንንቲ ይስሕቁኻ እምበር ኣይወፁልካን እዮም። ብዘይ ሓይሊ ኣምላኽ ዝፍወስ ወይ ዝሓውስ ሰብ የለን። ብዘይ ሓይሊ ኣምላኽ ከዓ ዝስበር መርገም የለን። ኣገዳስነት ናይ ሓይሊ ንሪኦ ኣለና። ቃል እግዚኣብሔር ክዛረብ ከሎ ካብቲ ስብሒ ዝተላዕለ ኣርዑት ካብ ክሳደይ እንታይ ኮነ? ተሰባበረ። ሓይሊ ኣምላኽ እዩ ዝሰብሮ ተጽዕኖ ናይ ኣሕዋተይ። ሃሌሉያ። ስለዚ ሓይሊ ኣገዳሲ እንድሕር ኮይኑ ከመይ ኢልና ኢና ሓይሊ ኣምላኽ ንለብስ ከዓ ኣገዳሲ እዩ። ሓይሊ ኣምላኽ ቅልጥፍ ቅልጥፍ ክብል እየ። ሓይሊ ኣምላኽ ዝድለ ነገር እዩ ምዃኑ ርኢና ኣለና። ተሕድሶ ነገር እዩ ምዃኑ ርኢና ኣለና። ስለዚ ሓይሊ ኣምላኽ እትደልዮ ነገር እዩ። ቀዳማይ ሓይሊ ኣምላኽ ኣባና ክመጽእ እንድሕር ኮይኑ ወይ ከዓ ክግለጽ እንድሕር ኮይኑ ኣብ ህልውና እግዚኣብሔር ኣምላኽ ኩሉ ግዜ ክንህሉ ኣለና ኣሕዋተይ። ኣብ ደገ ኣይርከብን እዩ። ኣብ ደገ ማለተይ ፊዚካል ግኡዛዊ ደይኮነስ ኣብቲ ህልውና እግዚኣብሔር፣ the presence of God ዝበሃል። ሓይሊ ክሳዕ ትቕበሉ ሲ ካብ ኢየሩሳሌም እንታይ ትግበሩ? ኣይትውፅኡ ኢሉ። ንዓና ኢየሩሳሌም እንታይ? መንፈሳዊ ሓሳብ እዩ፣ ህልውና እግዚኣብሔር እዩ ማለት እዩ። ሕጂ ሃዋርያት ካብ ኢየሩሳሌም ወፂኦም እንተዝኾኑ ገሊኦም ሓይሊ ኣምላኽ ክወርድ ከሎ ኣይምስተቐበሉን። ንእግዚኣብሔርን ሓይሉን ኣዘውቲርኩም እንታይ ግበሩ? ድለዩ። ንእግዚኣብሔርን ሓይሉን ኣዘውቲርኩም ድለዩ። ምኽንያቱ ሓይሊ ካብ እግዚኣብሔር እዩ። ስለዚ ንእግዚኣብሔር ሓይሊ ጥራይ ከይንደሊ ኣሕዋተይ። ንእግዚኣብሔርን ሓይሉን ኣዘውቲርኩም ድለዩ ይብለና። ስለዚ ዝድለ ነገር እዩ። ሓይሊ ክሳዕ ትቕበሉ ካብ ኢየሩሳሌም ኣይትውፅኡ ማለት ኣብ ፍቓድ ኣምላኽ ምንባር እዩ። ኣብ ጎደና እግዚኣብሔር ምምልላስ እዩ። ናባኻ ዝጥምቱ የንጸባርቑ፣ ገጾም እውን ከቶ ኣይሓፍር እዩ። ስለዚ ምጥማት እዩ። ከምቲ ዝበልኩኹም ናቡኮድነጻር፣ ካብ ውርደት ወዲቑ ናብ ሰማይ ምስ ጠመተሲ ኣእምሮይ ተመልሰለይ ኢሉ። ስለዚ ንሕና ናብ ሰማይ ክንጥምት ከለና ሓይሊ ኣምላኽ ንቕበል፣ ገጽና እውን ኣይሓፍርን እዩ። ክንጽሊ ከለና፣ ኣንጻር ኣጋንንቲ ክንዋጋእ ከለና፣ ሕማም ዝሓመሙ ክንዋጋእ ከለና ኣይንሓፍርን ኢና። ጥራይ ኣዘውቲርና ንእግዚኣብሔር ገጹን ሓይሉን ንድለ። ስለዚ ከምቲ ዝበልኩኹም ዝድለ ነገር እዩ፣ ንስኻ ትሕድሶ ነገር እዩ። ናትና ኣሳይመንት፣ ናትና ተራ እዩ። ኢድካን እግርኻን ኣጣሚርካ ትሪኦ ነገር ኣይኮነን። ሓርነትካ ብኸምኡ ኣይረጋገጽን እዩ። ንድኹም ሓይሊ ንስኑፍካ ብርትዐ ይህብ እዩ። ወለዚ ቃል ኣምላኽ ሓቂ እንድሕር ኮይኑ፣ ኣሚን፣ ክንገብሮ ዘይንኽእል ነገር የለን ማለት እዩ። ንድኹምሲ ደኺምካ ዋላ ምጻእ እሞ ገጽ እግዚኣብሔር ንድለ እሞ ንድኹምሲ ሓይሊ ንስኑፍካ ብርትዐ ይህብ እዩ። The problem is እቲ ጸገም እንታይ ኣብ ህላውነቱ ዘይምምጻእ እዩ። ደኺምካ እንዳተጓተትካ እንዳተጓተትካ ኣብ ህላውነቱ ምእታው እዩ። ወላ ብድኻም እታ ዝኸፍአት ምውፃእ እያ። ካብ ሓሳብ ኣምላኽ ካብ ፍቓድ ኣምላኽ ዝገደደ ኸዓ ምፅራር። ትፃረሮ እኮ ኢኻ ከይተረዳእካ። ንቓል ኣምላኽ ትፃረሮ ሰርሕ ደኾን እዩ ትብል። ንኣምላኽ ትፃረሮ ዝኸደደ። ምኽንያቱ ካብ ህልውና ኣምላኽ እንድሕር ወፂኻ ካልእ ሓሳብ ክትካእ ብግዲ። ምኽንያቱ እንታይ ኢለ ነይረ ዓንተ ወይ ባርነት ክስዕበካ ብግዲ እዩ። ማእኸላይ የለን። እዚኦም ክልቲኦም መፃርርቲ እዮም። ሃሌሉያ። ስለዚ ንደልዮ ነገር እዩ፣ እቲ ንደልዮ ነገር እዩ። ጸሎት፣ ጸሎት፣ ጸሎት ኢለ ኣስሚረሉ ኣለኹ። ድሌትኩም ዘበለስ ብጸሎትን ልማኖን ምስናይ ምስጋና ኣብ ኣምላኽ ይፈለጥ እምበር ብገለ እኳ ኣይትጨነቑ። ስለዚ ብጸሎት እንደልዮ፣ ብልማኖ እንደልዮ፣ ምስ ምስጋና ሓዊስና፣ ምስጋናኻ ተኣማንነት እንድዩ፣ ሓዊስና ንደልዮ ምዃን እዩ። ድሕሪኡ ኣይትጨነቑ። It is up to me። ድሕሪኡ ናተይ እዩ። እቲ ውግእ ናይ እግዚኣብሔር እዩ። ተዓወትካ ንዓና እዩ። ሃሌሉያ። ሕዚ ንሕና ተዋጊእና ክንስዕር ኣይንኽእልን ኢና። እቲ ኣባና ዘሎ ገጽ እግዚኣብሔር ሓይሊ እግዚኣብሔር ብምድላይ ኣፕላይ ንገብሮ እምበር ካባና ዝኾነ ነገር የለን። ሃሌሉያ። ከመይ ጌርና ንድለ እንድሕር ኢልና ክልተ መገዲ ኣብ ሓሳበይ መጺኡ። ሓደ ብሕብረት፣ ክልተ ወይ ሰለስተ ብስመይ ምትእከቡ፣ ብስም እግዚኣብሔር ምስ ትእከቡ፣ ብስም ጎይታ የሱስ ምስ ትእከብ፣ እሞ ኸዓ ብትጽልይዎ ዘበለ ምስ ትሰማምዑ፣ ኣነ ኣብ ማእኸልኩም እንታይ ክገብር እዩ? ኣብ ማእኸልና ዝርከብ ሓይሊ ይኽበና። ብዘይ ሓይሊ ዝግበር ነገር የለን። ናጽነትና ክቕጽል እንድሕር ኮይኑ ሓይሊ ኣምላኽ ምእንታን ክንረክብ ክልተ ወይ ሰለስተ ኮይና ብሕብረት ክንመጽእ ኣለና። ናይ ጸሎት ፕሮግራማት ኣገዳስነቱ ኣብዚ ይረኣየካ። ቢዚ ዓለም እዩ እዚ፣ ቢዚ ግዜ እዩ። ግን እንድሕር ግዜ ኣላትና ቃል እግዚኣብሔር ከም ዝብሎ ኸዓ ዋጋ ከፊልና ኣብ ናይ ዓርቢ ጸሎት ንምጻእ። ዘረባ ጥራይ ኮይኑ ከይተርፍ ስብከትና። ኣሕዋተይ፣ ኣብ ናይ ዓርቢ ፕሮግራም ንምጻእ። ንምንታይ? ቃል እግዚኣብሔር ሓይሊ ክንቅበል ክልተ ወይ ሰለስተ ኣብ ዝተፈላለየ ቦታ ድጣዕመና፣ ዋላ ብቴሌፎን ይኹን፣ ህልውና እግዚኣብሔር ኣብ ኩሉ ስለ ዝኾነ፣ እዚ ኸዓ ንጥቕምና እዩ። ሓይሊ ተዋጊእናሲ ነቲ ሓይሊ ለቢስናስ ነቲ ዝጻረረና ነቲ ሓርነትና ክወስድ ዝመጽእ ሓይሊ ንምብዳህ እኮ፣ ካልእ እኮ ኣይኮነን። ከይሰርቀና እባ ይሰርቕ እኳ እዩ ዲያብሎስ፣ ይቐትል እኳ እዩ። ንሓይልን ዘይብሉ እኮ ይጭፍልቆ እዩ። There is no guarantee እኮ፣ by the way። ኩሉ ግዜ ኣብ ህልውና እግዚኣብሔር ተደይ ኣቲኻ ዲያብሎስ ኣብዛ ዓለም ክሳዕ ዝተፈቕደሉ ክሰርሕ፣ ስርሑ ክሰርሕ እዩ። ስለዚ ቀዳመይቲ ክንገብራ ዘለና ኣብ ሕብረት ንምጻእ ይሕዋተይ፣ ፕሊዝ። ሓይሊ ኣምላኽ ክንለብስ። ቃል እግዚኣብሔር እዩ። ቃል እግዚኣብሔር ምዕዶ ደይኮነስ ትእዛዝ እዩ ኸዓ። ካልኣይቲ ኸዓ ሓይሊ ክንለብስ እንድሕር ኮይና፣ ክንደሊ እንተኮይና ገጽ እግዚኣብሔር ከ ብግልና። ሰባት እንተዘይረኸብካ ኸ እንታይ ትገብር? ቃል እግዚኣብሔር ክዛረብ ከሎ ቤትካ እቶ፣ ማዕጸኻ ዕጾ፣ ነቲ ብሕቡእ ዘሎ ኣምላኽካ ኸ ብሕቡእ እንታይ ግበሮ? ለምኖ። ሽዑ ብግህዶ ክሕሰካ ይብለካ። ስለዚ ሰብ ኣይረኸብኩም ኢልካ ምኽንያት የለን ማለት። እግዚኣብሔር ንኹሉ ጥበበኛ ኣምላኽ ንኹሉ ዕድል ሂቡ። ሰብ ተደይ ስኢንካ፣ ተደይ ረኺብካ፣ ወይ ከዓ መተሓበርቲ ተስኢንካ፣ በይንኻ ትጽሊ፣ ሕጊግ ትብል። በይንኻ ሕጊግ ትብል። ጽቡቕ ኣይኮነን በይንኻ። ምኽንያቱ ካብ ሓደስ ክልተ ይሕሹ ኢሉ እዩ። ካብ ክልተ ኸዓ ሰለስተ ይሓይሽ እዩ። እቲ ሓደ ክደክም ከሎ እቲ ሓደ የበርትዖ እዩ። እንተዘይረኸብካ ኸ? ሰብ ኣይመጽእን እየ ብጸሎት ተበለ ኸ? እንታይ ኣበየ ኸ? ሓይሊ ኣየድልየኒን እንተበለ ምስኡ ክትጠፍእ? ኖ፣ ክርስትና እኮ ናይ ብሕቲ እዩ። ክርስትና ናይ ብሕቲ እዩ። ሃሌሉያ። ስለዚ ብከምዚ መገዲ ሓይሊ ምስ ለበስና መንፈሳዊ ዕጥቅና ኸ ንጠቐመሉ። ኦልሬዲ ኢለየ ዕጥቅና ብግቡእ ንተዓጠቕ። ነቲ እኩይ ምጽራር ክትክእሉስ ብዘሎ ኣጽዋር ኣምላኽ ልበሱ። እቲ ሓይልታት ተገሊጽልና ኣሎ። ኣብ ርእስና ቁራዕ ርእሲ ጌርና ድዩ? ኣብ ሕቖና ሓቂ ሒዝና ድዩ? ዋልታ ሒዝና ድዩ? ቃል ኣምላኽ ሒዝና ድዩ? ኣብ እገርና ጫማ ሒዝና ዶ? ብግቡእ ንተዓጠቕ ማለተይ እንታይ እቲ ሓሳብ መሲልኩም? ነቲ ቃል እግዚኣብሔር ነቲ ኣፅዋር ኣምላኽ ክንለብስ ኣለና። እንታይ ክብል ደልየ? ብስጋ ከይንቃለስ። ብስጋ ምቅላስ ጎንፂ እዩ። ዘይ ኣምላኻዊ ዘይ መንፈሳዊ ነገር እዩ። ምቕናዕ ዝኣበየና ነገር ኩሉ ብመንፈሳዊ ሓይሊ ጥራሕ እዩ ክፍታሕ ዝኽእል። That's my ምርዳእ እሱ እዩ። ብመንፈስ ሓይሊ ኣምላኽ ጥራሕ ኢኻ ትብርትዕ። እንታይ ምቕናዕ ዝተጠላለፈ ነገራት ኢልና ነርና ዓንቶ ኣብ ዳንኤል። በቲ ብሉፅ መንፈስ እግዚኣብሔር ኢኻ ትቕበሎ። ብስጋ ከይንዋጋእ ሓደራኹም። ሓይሊ ከንቱ እዩ፣ ናይ ስጋ ከንቱ እዩ። ኣፅዋርና ብግቡእ ንጠቐመሉ፣ ብግቡእ ንተዓጠቕ፣ ኣፅዋርና ብግቡእ ንጠቐመሉ ኸ ሓይሊ ኣምላኽ ምስ ተቐበልና ኸ ወንጭፍናን በትርናን ከ ኤክሰርሳይዝ ንግበሮ። ሃሌሉያ፣ እግዚኣብሔር ይባረኽ። ስለዚ ናብታ ካልኣይቲ ሓሳብ ከኣትየ እቲ ሓርነትና እተረጋግፅ መንፈስ ፍቕሪ ትብላ። መንፈስ ፍቕሪ። ዝገርመኩም ፍቕሪ ሓይሊ እዩ። ፍቕሪ ሓይሊ እዩ። ዘፍቀረ ሰብ ከመይ እዩ ዝኸውን? ብሕልፊ ኣወዳት እንታይ ዓይነት ቅልውላው እዩ ድሕዘካ? ሃሌሉያ። ፍቕሪ ንፍርሒ እንታይ ትገብራ እያ? ተባርራ እያ። ስለዚ ሓይሊ ኣለዋ ማለት እዩ። መንፈሳዊ ሓይሊ እዩ ማለት እዩ። ኣይ ብፍቕሪ ኣምላኽ እንዲና ድሒና፣ ሓይሊ እኳ እዩ ንዓና። ሃሌሉያ። ስለዚ ሓርነትና ከነረጋግፅ እንተ ደኣ ኮይኑ መንፈስ ፍቕሪ ኣደልዲልና ክንሕዝ ኣለና። እንተዘይኮይኑ ሓንቲ መንፈስ ባርነት፣ መንፈስ ፍቕሪ ንሓርነትና ንምርጋፅ ኣገዳሲ ባእታ እዩ፣ ኣገዳሲ እዩ። ገና ጸላእቲ ከለና፣ ጸላእቲ ኣምላኽ ከለና ኣምላኽ ብምሕረቱን ብሳህሉን ፍቕሪ ኣባና ብምግባር ኣድሒንና እዩ። መንፈስ ውልድነት ክህበና እንተ ደኣ ኮይኑ እግዚኣብሔር ንሓርነትና ዝኸውን መንፈስ ሓይልን መንፈስ ፍቕርን ቅፅዓትን ክንቅበል እንተ ደኣ ኮይኑ ይሕዋተይ መጀመርያ መንፈስ ውልድነት ክህልወካ ኣለዎ። መንፈስ ውልድነትካ ገና ጸላእቲ ከለና እግዚኣብሔር ዝሃበና እዩ። ሓንሳእ ምስ ተዋሃብና ግን ከምቲ ደጋጊመ ዝብሎ ዘለኹ ከም ዘይተቐበልና ክንከውን ኣይግባኣናን እዩ። ወይ ከዓ ብኻልእ መገዲ ብናይ ዓለም ፕሪንሲፕል ክንመላለስ ኣይግባኣናን። ቲት ፎር ታት ዝብልዎ ማለት እዩ። እንታይ ማለት እዩ? ድሕሪ ሃሪምካ ህረሞ። ብኸመይ እያ ትነብር ዓለም? ጽቡቕ ተገይርልካ ጽቡቕ ግበሮ፣ ተሃሪምካ ህረሞ። ስለዚ መንፈሳዊ ሓይሊ፣ ኣምላኻዊ ሓይሊ፣ which፣ ኣምላኻዊ፣ ናይ ፍቕሪ ሓይሊ እንታይ እዩ? ብዘይ ኮንዲሽን ኢና ተቐቢልናዮ ንሕና። ኣጋፔ ድብልዎ ማለት እዩ። Unconditional love ወይ ከዓ ኣብ ኩነታት ዘይምርኮስ እዩ። ከምቲ ዝበልኩም ኣብ ዓለም ተኮይኑ ተፍቂርካ ተፍቅሮ፣ ተጸሊእካ ትጸልኦ። እዚ መንፈስ ዓለም እዩ፣ ፍቕሪ እውን ኣይኮነን። ሓሶት ፍቕሪ እዩ። ኣብ ኩነታት ዝምርኮስ ስለ ዝኾነ እታ ኩነታት ምስ ተለዓለት ከዓ ካልእ ይኸውን ማለት እዩ። ስለዚ ኣምላኻዊ ፍቕሪ ግን ኩሉ ግዜ ዝቕጽል እዩ፣ ወሓዚ እዩ። ንሕና ዝተቐበልናዮ እውን እሱ እዩ። እዚ ንዓና ሓይልና እዩ። ሃሌሉያ። እቶም ብመንፈስ ኣምላኽ ዝምርሑ ዘበሉ ንሳቶም ውሉድ ኣምላኽ እዮም ኢሉ። ሮሜ 8:15 ዝረኣና። ብመንፈስ ኣምላኽ ዝምርሑ። ውፅኢቱ ድማ እንታይ እዩ? እቶም ብመንፈስ ኣምላኽ ዝምርሑ ውፅኢት ኣለዎም፣ ስቕ ኢሎም ኣይኮኑን። ፍረ መንፈስ ዝበሃል ነገር ኣሎ። ካብቶም ፍረ መንፈስ ሓደ ኣቐዳሲ እንታይ እዩ? ፍቕሪ እዩ። ፍቕሪ እዩ። ስለዚ ውሉድ ኣምላኽ እንድሕር ኮንካ መረጋገፂኡ እንታይ ይብል ኣሎ? ብመንፈስ ኣምላኽ ትምራሕ ኢኻ። መንፈስ ኣምላኽ ከ እንታይ እዩ? ኣባኻ ምስ ዝሓድር፣ እቲ ሓይሊ ኣምላኽ፣ መንፈሳዊ ሓይሊ ኣባና ምስ ዝሓድር ዝወፅእ ነገር ኣሎ። እግዚኣብሔር ኣብ መንፈስና የቐምጦ፣ ካብ መንፈስና ኸ ዝውሕዝ ነገር ኣሎ። ንሱ ኸ ፍረ መንፈስ ንብሎ። ፍቕሪ ፍረ መንፈስ እዩ። ፍቕሪ ተገዲድካ ትገብሮ ነገር ኣይኮነን። ፍቕሪ ብኸምኡ ተዋሂብካ ብኸምኡ ትህቦ ነገር እዩ። ሓይሊ ኢኻ። ፍቕሪ የለን ማለት ብመንፈስ ኣምላኽ ኣይትምርሐን ኣለኻ ማለት እዩ። ስለዚ ቢግ ዴንጀር እዩ። ፍቕሪ ዘይምህላው ኣዝዩ ዓብዪ ሓደገኛ ነገር እዩ ማለት እዩ። ኢትስ ኖርማል እዩ። ጽልኢ ገለ ዝበሃል ነገር የለን። ናይ ባርነትን ናይ ሓርነትን ጉዳይ፣ ናይ ሞትን ህይወትን ጉዳይ ስኢልካ ዝሕለፍ ነገር የለን። ኢትስ ኦኬ፣ ብዙሕ እኮ ኣይጸልኦኒ ኣይጸልኣኒ ዝበሃል ነገር የለን። ኖ፣ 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 ኖ። ውሉድ ኣምላኽ ኢኻ፣ ውሉድ ኣምላኽ ኢኻ። ብዘይ ቅድመ ኩነት ተቐቢልካ ኢኻ ፍቕሪ፣ ብዘይ ቅድመ ኩነት ኢኻ ትህብ። ባደልን ባእስን የለን ማለት እዩ። ሕጂ እውን ብዘይ ኩነት ፍረ መንፈስ ትህብ። ምሕረት፣ ይቕሬታ ትህብ። ተዋሂብካ እንዲኻ። ሃሌሉያ። ከምዘይ ተዋሃብና ኣይንኹን ይሕዋተይ። እቶም ብስጋ ዝምርሑ ኸ? ምኽንያቱ ብመንፈስ ዝምርሑ ንሳቶም ውሉድ ዓለም ኣምላኽ እዮም ኢሉ። ብስጋ ዝምርሑ ኸ እንታይ እዮም ማለት እዩ? ስጋውያን እዮም። ንሳቶም እውን ፍረ ኣለዎም። ገላትያ ኣንቢብናዮ እንዲና ይሕዋተይ። ብምሉእ ሓንቲ ሓሳብ እያ ደላታ ገላትያ ምዕራፍ 5 ቁጽሪ 1 ኣንቢበ ኣለኹ። ደጊምኩም በርዕቲ ባርነት ኣይትቆረኑ። ስለዚ ብምሉእ እቲ ምዕራፍ ዝዛረብ እንታይ? ካብ ሕጊ ሓጢኣት ሓራ ወፂናሲ ተመሊስና ናብኡ ንኸይንኣቱ እዩ። ውሉድ ኣምላኽ ኮይንና ብሓሳብ ኣምላኽ ክንመላለስ ኢና። ሓሳብ ስጋ ኸ ኣሎ። ሮሜ ኣንቢብናዮ ተኮይንና ምዕራፍ 8 ብምሉኡ ሓሳብ ስጋ ኣሎ። ሓሳብ ስጋ ናብ ሞት እዩ ዝመርሕ ኢልዎ። ሓሳብ መንፈስ ወይ ከዓ ሓሳብ ኣምላኽ ግና ናብ ህይወትን ሰላምን እዩ ዝመርሕ። ስለዚ ክልቲኦም ፍረ ኣለዎም። ሓሳብ ስጋ ሓሳብ ጥራይ ኣይኮነን፣ ፍረ ኣለዎ። ገላትያ 5:21 ጽልኢ፣ ባእሲ፣ ህኮት፣ ምፍልላይ፣ all these kind of things፣ ኩሎም እዚኦም ነገራት እዚኦም ኣለዎም። ሓሳብ መንፈስ ከ ምዕራፍ 5 ቁጽሪ 22 ከ ፍቕሪ፣ ህድኣት፣ ዓቕሊ፣ ኩሎም እዚኦም ዝኣመሰሉ ኣለዉ። ስለዚ ፍረ ኣሎ። ኣብ ማእኸላይ ዝበሃል ነገር ሲ የለን ብሓፂሩ። ደጋግሞ ዳ ኣለኹ እምበር። ስለዚ ምፍቃርን ዘይምፍቃርን ናይ ስነ ኣእምራዊ ኩነታት ዘይኮነሲ ፍልልይ ኣብ መንጎ ውሉድ ኣምላኽን ውሉድ ኣምላኽ ዘይምዃንን እዩ። ስለዚ ፍቕሪ ናይ ስነ ኣእምራዊ ጉዳይ ኣይኮነን። ቢ ፖዘቲቭ ትብሎ ነገር ጥራይ ኣይኮነን። ፍልልዩ ሲ ወይ ውሉድ ኣምላኽ ትኸውን ተሊካ፣ ተዘይብልካ ኸ ውሉድ ዲያብሎስ ትኸውን። ባርነት እዩ። ስለዚ ናይ ኣእምሮ ጉዳይ ኣይኮነን። ቀልጢፉ ክእለ ዘለዎ ነገር እዩ። ውልድነትናስ ኣብ ሓደጋ ዘእቱ እዩ። ምክንያቱ ጳውሎስ እኳ ነዚ እንታይ እዩ ዝብሎ ዘሎ ሲ? ሓድሶ፣ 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 ቀልጢፍካ ሓድሶ። ግዜ ይትውሰድ፣ ግዜ ይንውሰድ ይሕዋተይ። ኣፕላይ ንግበሮ፣ ግዜ ይንውሰድ። ድሕዚ ፕሮግራም ግዜ ተረኺብኩ ማለት እዩ። ንደዋወል፣ ንደዋወል፣ ንሓድሶ፣ ንደዋወል ቀልጢፍና። ግዜ ተረኺብና እዩ ኸማን እንዳተዛረብና ጎይታ ተመፅዩ፣ it's a problem። ስለዚ ቀልጢፍና ንሓድሶ፣ ግዜ ኣይንውሰድ። ኣብኡ ሲ ኣይንሕደር፣ ኣይንውዓል ይሕዋተይ። መንፈሳዊ ሓይሊ ተቐቢልና ኣለና። ሌትስ ኤክሰርሳይዝ ንግበሮ። ደጊምካ ኣይትቆረን። ስለዚ ክፍራሕ ዘለዎ ነገር ከምቲ ኣንተ ወይ ዝበልኮ ሓይሊ ዘይምህላው ክኾን ከሎ፣ ኣብዚ ኸዓ ፍቕሪ ዘይምህላው ኣዝዩ ክፍራሕ ዘለዎ እዩ። ዲያብሎስ ኣይኮነን ክፍራሕ ዘለዎ፣ ዓለም ኣይኮነትን ክትፍራሕ ዘለዋ፣ ሞት ኣይኮነን ክፍራሕ ዘለዎ፣ ፍቕሪ ዘይምህላው እዩ ክፍራሕ ዝኽእል። ምክንያቱ ቃል እግዚኣብሔር ክዛረብ ከሎስ ንሓዉ ዘየፍቅር ንእግዚኣብሔር ከም ዘየፍቅር እዩ ዝዛረብ። ንእግዚኣብሔር ዘየፍቅር ሲ ኣብ ቤት ኣምላኽ ክነብር ይኽእል? ኣብ ህልውና እግዚኣብሔር ክነብር ይኽእል? ቀታሊ እንድዩ። ቀታሊ ሓዉ እንድዩ፣ ቀታሊ ሓፍቱ እንድዩ። እግዚኣብሔር የድሕን እምበር ቀተልቲ ውሉድ የብሉን። ስለዚ ኣብ ህልውና እግዚኣብሔር ክትነብር እንድሕር ኮንካ ቀልጢፍካ ኣብ መልእኽቲ ዮሃንስ ከምኡ እንድዩ ዝብለና ይሕዋተይ። እቲ ዘየፍቅርስ ሓሳዊ እዩ ይብሎ። ስለዚ ቀልጢፍና ንመለስ ይሕዋተይ። ፍቕሪ ዓብዪ ነገር እዩ። 10 ግዜ እዩ ድስበኸና፣ ግን ኣገዳሲ እዩ ኸ፣ ኣገዳሲ እዩ። ንኩሉ ግዜ እንተተሰብከ እውን ጸገም የብሉን። ባይዘወይ ፍቕሪ ኸዓ ልዕሊ ኩሉ እያ። መንፈስ ሓይሊ ኸዓ፣ መንፈስ ፍቕሪ ኸዓ ልዕሊ ኩሉ እዩ። ልዕሊ ፍቕሪ ዝስራዕ ነገር የለን። ምክንያቱ ናይ ትእዛዛት ብምሉኡ በቋራጭ መወዳእታ እያ። ኩሉ ክንገብሮ እኳ ይንኽእል ንኸውን፣ ግና ፍቕሪ ተልያትናስ ኩሉ ከም ዝገበርናዮ ይቁጸረልና። ሃሌሉያ። ኢየሱስ ጎይታ እዩ። ስለዚ ፍቕሪ ክጠፍእ ይኽእል ድዩ ዝብል ሓሳብ ኣሎ። ፍቕሪ ክጠፍእ ይኽእል ድዩ? ንምዃኑ ፍቕርስ ክጠፍኣና ይኽእል ድዩ? እንተዘይጠፍእ ንምንታይ ሓድሶ ተባሂሉ? እስኪ ብፕራክቲካሊ ብኣእምሮና ንፈልጦ፣ ንምፍቃር ሓደ ሓደ ግዜ ሓይሊ ዝሰኣና የለን ድዩ? ይጠፍእ፣ ህልም ይብል እዩ፣ ሸለው ይብል እዩ። በቃ ትስእን፣ ሓይሊ ትስእን፣ በቃ ነዚኣ በቃ ኣይከውን እዩ ትብል። ሓይሊ ይጠፍእ እንተዘይከውን፣ የሕዋት ንኣሕዋት፣ ወለዲ ንወለዲ፣ ቤተሰባት፣ ዓድታት ሓመድ ድሳተዩ ዘለዉ እኮ ፍቕሪ ስለ ዘየለ እዩ። ይጠፍእ ማለት እዩ። ኣምላኽ ንኣዳምን ሄዋንን ብፍቕሪ ክፈጥሮም ከሎ፣ ድሕሪ ውድቀት ዝመጸ ትእዛዝ ብዘይ ምኽባሮም፣ ንኣምላኽ ተፍቅሮ ተኾንካ ትእዘዞ ኢኻ። ብዘይ ምኽባሮም ሓሊፋ ቃኤል ንሓዉ ክቐትሎ ከሎ ርኢናዮ። ፍቕሪ ጠፊኣ እያ እምበር እንታይ ደኣ ካልእ ደኣ ኣለዋ? ሓመድ እዩ፣ ኣዝማድ ነዝማድ ሓመድ ድሳተዩ ኣለዉ። ሓመድ በቃ። ፍቕሪ ጠፊኣቶም ኣሕዋተይ። ብቓል ኣምላኽ መሰረት እንተርኢናዮ ኸኣ፣ ነቲ ብምንባር ኢደይ ኣባኻ ዘሎ ውህበት ኣምላኽ ክትሕድሶ እዘክረካ ኣለኹ። ዝተዋሃብካዮ መንፈስ ፍቕሪ ኣሎ። ሕድሶ። ደጊምካ በርዑት ባርነት ኣይትቆረን ሰኣን ምፍቃርካ። ከምቲ ዝበልናዮ ቀዳማይ ከዓ እንቶይ ኣብ ፍቕሪ ፍርሒ የለን። ፍርሒ ባርነት እዩ፣ ፍቕሪ ከዓ ሓርነት እዩ። ይቕረ ምስ በልካ ዘሎ ሓርነት እኮ ንበይኑ እዩ። ዘፍ እኳ ኢኻ ትብል። እዚ ተሰኪሙ ዝጸንሐ ሰብ ዘፍ ኢኻ ትብል፣ በቃ ፈይ ትብል በቃ። ሃሌሉያ። ስለዚ ፍቕሪ ትጠፍእ ካብ ኮነት እንታይ ንግበር ዝበሃል ነገር ክህሉ እዩ። ሓይሊ ክንለብስ ክንሕደስ ኣለና ኢልና ኢና። ብዘይ ፍቕሪ ኩሉ ዓይነት ኣገልግሎታት ከንቱ እዩ። ኩሉ ጉያ፣ ኩሉ ጉያ፣ ኩሉ ጻዕሪ፣ ኩሉ ንገብሮ ዘበለ ከንቱ ናይ ከንቱ ከንቱ እዩ። ሃሌሉያ። ነዚ ኢና ክንፈርሖ ዝግብኣና፣ ከምቲ ደጋጊመ ድብሎ ዘለኹ። ኣብ ማሕበር ግዜ ተሊኩም ኣብ ገዛ ኣንብብዋ፣ ራእይ ዮሃንስ ምዕራፍ 2 ቁጽሪ 5 ንኤፌሶን፣ ንማሕበር ኤፌሶን ዝተጻሕፈ ነገር ዓባይ ዋርኒንግ ኣላ። ዓባይ ዋርኒንግ፣ ኣዝያ ተፍርሓኒ መጠንቀቕታ ኣላ። ዓባይ እያ። ማሕበር ኤፌሶን ብኩሉ ዝነጥፍ እዩ። ብኩሉ ዝነጥፍ እዩ። ፍቕሪ ዝነበሮ ግናኸ ከምቲ ዝበልክዎ ዓንተ ወይ ፍቕሪ ዘጥፈ እዩ። ብኩሉ ግን ይነጥፉ እዮም። ናእዳ ብዙሕ ብኩሉ ኩሉ ጎይታ ባዕሉ ሲ በቲ ራእይ ማለት እዩ፣ ኩሉ ብናእዳ ክነገልጾ ከሎ ንርኢ። ኣዝዩ እዩ ንኢድዎ፣ ከምዚ ትገብር፣ ከምዚ ትገብር፣ ከምዚ ጽቡቕ ገበርካ ኢልዎ። ግናኸ ኢልዎ፣ እታ ናይ መጀመርያ ፍቕርኻ እንታይ ጌርካያ? ኣጥፊእኻያ። ስለዚ ትጠፍያ። መቸም ንዓና እዩ ተጻሒፉ ደሎ ኣይኮነን ድዩ? ሂስትሪ ኣይኮነን፣ ታሪኽ ኣይኮነን። ትጠፍያ ማለት እዩ ተደይ ተጠንቂቕካ። ክትጎይ፣ ክትጎይ፣ ክትጎይ ክትብል ሲ ፍቕሪ ተጥፍእ ማለት እዩ። ከምኡ እኮ እዩ ድብሎም ደሎ ንማሕበር ኤፌሶን። ይጎዩ፣ ይጽዕሩ፣ ይጎዩ፣ ይጎዩ፣ ግን ፍቕሮም ከዓ ጠፊኣ። ስለዚ እታ መደምደምታ ሕጊ ድኾነ ተዘይሒዝካስ እንታይ ዋጋ ኣለዎ? እቲ ዋርኒንግ፣ እቲ መጠንቀቕታ ከዓ ከቢድ እዩ። ኩሉ ጌርካ ኣለኻ፣ እስ ኦኬ፣ ከሕልፈካ ክእል እየ ዝብል የለን። ቀልጢፍካ እንተዘይተመሊስካ ሲ፣ ነቲ ቀንዴልካ ሲ ካብ ቦቱ እንታይ ክገብሮ እየ? ኦ ማይ ጋድ፣ ከፍርሓካ። ነቲ ቀንዴልካ ሲ ካብ ቦቱ ከርሕቆ እየ፣ ከውፅኦ እየ፣ ክድርቢ እየ። ኩሉ ጌርካ ኢኻ፣ ግን ኩሉ ኣክቲቪቲ ኣለካ፣ ግን እዛ ፍቕሪ ስለ ዝጎደለትካ፣ መደምደምታ ሕጊ ስለ ዝጎደለትካ፣ ነታ ቀንዴልካ ሲ ካብ ቦታስ ከርሕቐ እያ ኢሉ። ኣቱም ሰባት፣ ኣምላኽ መሓሪ እዩ ዝበሃል ነገር ኣሎ። Yes, he is. ኢንኮምፕሊት ዝኾነ ስቴትመንት ወይ ሓሳብ ሒዝና ይንጓዓዝ ኣብ ህይወት። ብዙሕ ዓይነት ስብከታት እዩ ዝስበኽ ሎሚ። ኣምላኽ መሓሪ እንዲ ድበሃል? ኣምላኽ ጻድቕ ፈራዲ ኣይኮነን ድዩ? ራእይ ደኣ ንምንታይ እተን መጠንቀቕታ ንሸውዓቲአን ማሕበረሲ ንምንታይ እዩ ተዋሂቡ? ከምኡ ንመመልኢ? ምኻድ ገርመኩም፣ ኣብ ብሉይ ኪዳን ከይከውን ከ ኣብ ሓድሽ ኪዳን እዩ። ሕሉፍ ከይከውን ከ ንመጻኢ እውን እዩ። ስለዚ ፍቕሪ እንድሕር ዘየብልካ ኮንካ ሲ እታ እታ ቀንዴልካሲ ካብ ቦታኣ ስትለዓል እያ። እዚኣ ኸ ኣይንደልያን ኢና። ነዚ ኣዚና ክንጥንቀቐሉ ይግባእ እዩ። ይትረፍ ኣገልግሎት። ስለዚ ኣበይ ኢና ክንፋቐር ዘለና እንድሕር ኢልና፣ መጀመርያ ሰብ ምስ ርእሱ ክፋቐር ኣለዎ። እንታይ ማለት እዩ? ምስ ሓሳብ ኣምላኽ ነፍሱ ክትዓረቕ ኣለዎ። ኣብ ቤተሰቡ፣ ኣብ ሓዳሩ፣ ኣብ ናብሩ፣ ኣብ ደቁ፣ ኣብ ቤተሰቡ፣ ኣብ ኩሉ ክትሕደስ ኣለዋ። ቀልጢፋ ክትሕደስ ኣለዋ። ብርሑቕን ብቐረባን ዘሎ ኩሉ፣ ኣብ ቤተ ኣምላኽ፣ ኣብ ደገ፣ ኣብ ኩሉ። ሃሌሉያ። የሱስ ጎይታ እዩ ኣሕዋተይ። ብዘይ ፍቕሪ ሓርነት የለን፣ ብዘይ ፍቕሪ ኸዓ ባርነት እዩ ዘሎ። ሃሌሉያ። እግዚኣብሔር ይባረኽ። ስለዚ ናብታ ናይ መወዳእታ ሳልሰይቲ ርእሲ ክኣቱ እየ። እሳ ኸዓ እንታይ? መንፈስ ቅፅዓት። ሓይሊ እዩ ዝውን። መንፈስ ቅፅዓት። ቅፅዓት ዝብል ኣብ እንግሊዝኛ ዲሲፕሊን ይብሎ ኣብ ገሊኡ፣ ኣብ ገሊኡ ኸዓ ሰልፍ ኮንትሮል ይብሎ፣ ኣብ ገሊኡ ኸዓ ሳውንድ ማይንድ ይብሎ። ሳውንድ ማይንድ እንታይ ማለት እዩ? ሪዝነብል ድኾነ ማለት ክሓስብ ዝኽእል ይብል። ኣይፈተኽዋን ኣነ፣ ምኽንያቱ ናይ እንግሊዝኛ ድኽመት ዘይምርዳእ ክኸውን ይኽእል እዩ። ምኽንያቱ ብኣእምሮኻ ቅኑዕ እንደይቅኑዕ ትፈርዶ ነገር፣ ኣነ ቅኑዕ ክብሎ ክእል እየ፣ ንስኻ ደይቅኑዕ ክትብሎ ትኽእል እየ፣ ዝተፈላለየ ሓሳብ እዩ ዘሎ። ስለዚ እቲ መንፈሳዊ መንፈስ ቅፅዓት ዝብል ዘሎ ብቓል ኣምላኽ ጌርና ኢና ክንፈትሖ ንኽእል። ካልእ ሓሳብ ከነምፅእ ኣይንኽእልን ኢና። ስለዚ መንፈስ ቅፅዓት ካብ ኣምላኽ እንተቐበልናዮ ነገር እዩ። ስለዚ ኣምላኽ ዝበና ዘሎ ክንጥቀመሉ እዩ። መንፈሳዊ ሓይሊ እዩ። ብዘይ ምኽንያት ኣይተቐበልናዮን። መንፈስ ቅፅዓት ወይ ሰልፍ ኮንትሮል ምህዳእ ምህላው ማለት ትሕቲ ሕጊ ምንባር ማለት ኣይኮነን። ጌጋ ምርዳእ ከይህልወና፣ ንሕና ካብ ሕጊ ሓራ ወፂና ኢና ይብል እዩ። ደጊምካ ናብ ባርነት ከይተኣቱኻ እንታይ ይብል እዩ ቃል እግዚኣብሔር ኣምላኽ? በርዕቲ ባርነት ከይትቁረን የጠንቅቐና እዩ ቃል እግዚኣብሔር። ሙሉእ ወንጌል ንሓዝ። መንፈስ ዲሲፕሊን ኣለና ማለት፣ ይህዋ ጌርና ኣለና ማለት፣ ትሕቲ ሕጊ ንነብር ኣለና ማለት ኣይኮነን። ብኣንጻር እኮ ደኣ በቲ ሓድሽ ዝተወለድናሉ መንፈሳዊ ማንነትና ምምልላስ ማለት እዩ። ናይ ሓርነት እዩ። ሓርነት እዩ ተዋሂቡ። እግዚኣብሔር ሰልፍ ኮንትሮል ይሃልኻ ክብለካ ከሎ፣ መንፈስ ሓይሊ፣ መንፈስ ቅፅዓት ይሃልኻ ክብለካ ከሎ፣ ንባርነትና ኣይኮነን ዝበና እግዚኣብሔር፣ ንሓርነትና እዩ፣ ንናጽነትና እዩ። ሮሜ 8:15 ደጊመ ክዘክረኩም፣ ንስኻትኩም ሲ ነቲ ኣባ ኣቦ ኢልና እንጽውዓሉ መንፈስ ውልድነት ኢኹም ዝተቐበልኩም እምበር፣ መንፈስ ባርነት ከም ብሓድሽ ንፍርሒ ኣይተቐበልናን ይብል። ስለዚ መንፈስ ቅፅዓት ኣለካ ማለት ሓርነት እዩ። ብጌጋ ከይንርድኦ ማለት እዩ። ከምቲ ፍቕሪ እንተዘየለ ባርነት ዘሎ፣ መንፈስ ቅፅዓት እንተዘየለ ኸዓ ባርነት ኣሎ። ከምቲ ዝበልክዎ ኸዓ ንደግሞ ኣለና፣ ካብ መንፈስ ዝተወልዱ ኸዓ መንፈሳውያን እዮም ኢልና ኣለና። መንፈስ ቅፅዓት ኣለዎ ማለት እዩ። ካብ መንፈስ ኣምላኽ ዘይተወልዱ ዘበሉ ወይ ከዓ ብሓሳብ መንፈስ ዘይምርሑ ዘበሉ ኸዓ መንፈስ ቅፅዓት የብሎምን፣ ካልእ መንፈስ እዩ ዘለዎም። ካብ መንፈስ ዝተወልደ መንፈስ እዩ፣ መንፈሳዊ፣ ካብ ስጋ ዝተወልደ ኸዓ ስጋዊ እዩ። ስለዚ እቲ መልእኽቲ እዚ ሓሳብ ስጋን ተግባር ስጋን ከይንፍጽም ድሕር ኮይናስ ብሓሳብ መንፈስ ንመላለስ። ኣንተ ከም ዝበልኩም ሓሳብ መንፈስ ንህይወትን ሰላምን እዩ። ሓሳብ ስጋን ኸዓ ንሞት እዩ። ሓሳብ ስጋ እንታይ እዩ እንድሕር ኢልና ተመሊስና ኣብ ገላትያ 5:22 ክንሪኦ ንኽእል ኢና። እሶም እዮም። ነዚኦም ምግባር፣ ነዚኦም ካብዚኦም ምህዳም ማለት ትሕቲ ሕጊ ተኣሲርካ ኣለኻ ማለት ደይኮነሲ፣ ሓሳብ ኣምላኽ ኣለካ ማለት እዩ። ሓሳብ መንፈስ ቅዱስ ኣለካ ማለት እዩ። ምኽንያቱ እግዚኣብሔር ቅዱስ እዩ። ኣፍቅር ተይልካ ንኣብነት ናይ ቅድስና ጉዳይ ደኣ እምበር ናይ ግበር ኣይትግበር ጉዳይ ኣይኮነን። ሓድሽ ዝተወለድካ ሰብ ስለ ዝኾንካ በዚ ሓድሽ ባህርያትካ ኢኻ ትነብር። እግዚኣብሔር ዝጽውዕ ዘሎ እሱ እዩ። በቲ ኣረጊት ማንነትካ ኣይትመላለስ። በቲ ኣረጊት ሓሳብ ስጋ ኣይንመላለስ። ሃሌሉያ። ሓሳብ ኣሎ ዝረቢ ሕጊ ኣይምልከተናን እዩ፣ ንሕና ደቂ ጸጋ ኢና ዝበሃል ኣሎ። የስ ደቂ ጸጋ ኢና፣ እቲ ምርዳእና ግን ከመይ እዩ እዩ? ኣይምልከተናን እዩ ዝብል ኣሎ። ስፔሻሊ ኣብዚ ዘመን እዚ ዘለና፣ ንኩሉ ክብል ኣይክእልን እየ። Probably new generation, we are very notorious በዚ ነገር እዚ። Very ዝገርም እዩ። በቃ ኣለካ ምሽ ዲስፕሊን ደይብልካ ከም ድላይካ ምምልላስ ገለሲ ናይ ጸጋ ጉዳይ ገይሩ ይርእይዎ። መንፈስ ቅጽዓት እንዲ ዝብል ዘሎ ንሓርነትና እዩ። ካብ ቤቱ ዝጠፍአ ውሉድ ከምቲ ብቐዳማይ ዝተምሃርናዮ ኣብ ቃል ኣምላኽ ዘሎ ሲ እንታይ እዩ? ንውርደት እዩ። ኣይጠቐሞን። I am free ምባል ፍሪ ብምንታይ ዓይነት? ብምንታይ መምዘኒ? ፍሪ ስለ ዝኾንካስ ክትጸልእ ትኽእል ኢኻ፣ ከተፍቅር ትኽእል ኢኻ፣ ድላይካ ማለት ድዩ? ካብ ሕጊ ሓራ ወፂአ ኣለኹ ማለት እሱ ማለት ድዩ? ወይ ከዓ ብጸጋ ኣመላለስ ኣለኹ እሞ ከም ድላየ ማለት ድዩ? ፍርቂ ወንጌል እብሎ ኣነ። ቃል እግዚኣብሔር ነንብብ። ሮሜ 6:13-14 ዘሎ ክትጽሕፍዎ ትኽእሉ ኢኹም፣ ከንብበልኩም እየ። ሮሜ ምዕራፍ 6 ቁጽሪ 13-14። ትሕቲ ጸጋ እምበር ትሕቲ ሕጊ ካብ ዘይኮናስ ሓጢኣት ዶ ንግበር? ያ ኣይፋልናን። መቸም መንፈስ ቅጽዓት ተደይብልካ ናብ ስድነት እንዲ ዝመርሕ፣ ናብ ሓሳብ ስጋን ናብ ተግባር ስጋን እዩ ዝመርሕ። ንስኻ እንታይ ምዃኑ ንፈልጦ ኢና። ናብኡ እዩ ዝመርሓና። ስለዚ እንታይ ድብል ዘሎ ጳውሎስ? ትሕቲ ጸጋ እምበር ትሕቲ ሕጊ ካብ ዘይኮና፣ ስቲል ትሕቲ ጸጋ ኢና። ትሕቲ ሕጊ ካብ ዘይኮና ግን ትሕቲ ጸጋ ኢና። ሚኒንግ ብጸጋ ዝረኸብናዮ ማንነት ሓደ ካብኡ መንፈስ ቅጽዓት እዩ። እዚ ኣገዳሲ እዩ ዝብል ዘሎ። ስለዚ ሓጢኣት ዶ ንግበር? ያ ኣይፋልናን ይብል። መሊሱ ሮሜ 6 ቁጽሪ 1 ከዓ ከምዚ ዝብል ኣሎ። ጸጋ ምእንቲ ክዓዝዝሲ ኣብ ሓጢኣት ዶ ንጽናዕ? ያ ኣይፋልናን። ሓድሽ ኪዳን እንዲ ዝረአ። ያ ኣይፋልናን። ንሕና ካብ ሓጢኣት ዝሞትና ከመይ ኢልና ሕጂ ኣብኡ ንነብር? እቲ ናይ ሓሳብ ስጋ ዝኾነ ነገር ኣይገብሮን እየ፣ ኣነ ወዲ ጸጋ እየ ምባል ማለት ሲ ንዕኡ ምትግባር እንዲ ሓቀይ። ንዕኡ እንድሕር ትትግብሮ ኣለኻ ኣብ ሓጢኣት ዶ ንጽናዕ? ጸጋ ስለ ዝበዝሕ፣ ጸጋ ምእንታን ክበዝሓልና መመሊሱስ ንጽናዕ? ያ ኣይፋልናን። ካብኡ ሞይትና ሲ ከመይ ጌርና ተመሊስና ናብኡ ንነብር ንሕና? ፍቕሪ ጽብቕቲ መግለጺ ስለ ዝኾነት እሳ ይጥቀመላ ኣለኹ ደጋጊመ። ምኽንያቱ ኣብቲ ዝረኣናዮ ንኤፌሶን ማሕበር ዝተዋህበ ኣብ ራእይ ዮሃንስ ፍቕሪ ዘይምህላው እያ። ስለዚ ፍቕሪ ስለ ዘይብልካ ብጸጋ ክኣቱ እየ። ፍቕሪ ተዋሂብካ ኢኻ ኣተግብሮ እዩ ዝብል ዘሎ። እንተዘይተግበርካዮ ከዓ ይብል ቃል እግዚኣብሔር ማለት እዩ። ከንብብ ከለኹ ሮሜ ምዕራፍ 8 ወይ እታ ምዕራፍ ከንብባ ከለኹ ጽን ዝበለ ቦታስ ገሪምኒ። ማለት ሕጂ ብዙሕ ግዜ ቃል ኣምላኽ የለብመካ እዩ። ካብ ትምክሕተኛ ምዃን፣ ካብ ትዕቢተኛ ምዃን፣ ካብ ገለ የህድኣካ እዩ። ብዘይ ምፍላጥሲ ኣንጻር እስራኤላውያን ገለ ብዙሕ ግዜ ይዛረብ ነይረ ቀደም። ጳውሎስ ክዛረብ ከሎ ኣብ ሮሜ ግን ንስኻ እኳ ኣውሊዕ በረኻ ከለኻ ኣብ መንጎኦም ካብ ተተኸልካሲ ኢሉ ክመኽረኒ ከሎ ማለት እዩ ቃል እግዚኣብሔር። ንሳቶም ግዳ ክሳዕ ክንደይ ኢሉ። ስለዚ ብኦም ኣይትመካሕ። ብጸጋ ኣምላኽ ትሕት በል፣ ርእስኻ ኣቕጽዕ እምበር እንተዘይኮነ ክትቁረጽ ኢኻ እኳ እዩ ድብል ጳውሎስ እኳ እዩ ባዕሉ። መንፈስ ኣምላኽ ተመሪሑ ክትቁረጽ ኢኻ ንስኻ እውን ኢሉ። ተተዓቢኻ ክትቁረጽ ኢኻ። መንፈስ ቅጽዓት ተዘይብልካ ትቁረጽ ኢኻ። ወንጌል ሓድሽ ኪዳን እዩ እዚ ኣሕዋተይ። ትቁረጽ ኢኻ። ትዕቢት ተተወጢርና፣ መንፈስ ቅጽዓት ኣብ ሓደ ሓዲርና፣ ብጸጋ ኣምላኽ ዝረኸብናዮ ነገር ኣብ ህይወት ኣፕላይ ዘይንገብሮ እንድሕር ኮይና ኣቑርጸካ እዩ። ኣምላኽ ናይ ስርዓት ኣምላኽ እዩ። ከም ድላይካ ኩን ዝብል ቃል ኣምላኽ ክሳብ ሕጂ ይረኸብኩን። ጳውሎስ እኳ ነቲ ክገብሮ ዝደልየ ገዲፈ ነቲ ዘይገብሮ ይገብር ኣለኹ ዋ ኣነ እዩ ዝብል ዘሎ። ጳውሎስ ዝኣክል እንታይ ደኣ በቲ ዝበኒ ሓይሊ ብክርስቶስ ግና ይኽእሎ ኣለኹ፣ ይኽእሎ ኣለኹ። ኣትሊስት ምኽኣል ሲኢነ ኢልካ ሓይሊ ኣምላኽ ክትቅበል ኢልካ ምምጻእ ደኣ እምበር ብሕልፊ ሓደስቲ ጀነሬሽን መንእሰያት ዘለኹም ናብ ኣምላኽ ደኣ ምቕራብ እምበር ከም ድላየ ዝበሃል ነገር የለን። ንምሃሮ ዘለና እሱ እዩ። ቀልጢፍካ ሓይሊ ክትረክብ ካብቲ ግኡዝ ዝኾነ፣ ካብቲ ነውሪ ዝኾነ ነገር፣ ብምሉእ ዘሎ ነገር፣ ካብቲ ዓመፅ ዝኾነ፣ ሪቢልየስ ዝኾነ ኣተሓሳስባ፣ ዘይምእዛዝ ዘበለ ኩሉ፣ መንፈስ ቅፅዓት ዘይብሉ ዘበለ ቀልጢፍካ ኢኻ ትምለስ። ንወለድኻ ዘይምኽባር ሕጂ እውን ኣብ ሓደጋ የእቱ እዩ። ንዓበይቲ ዘይምኽባር ሕጂ እውን ኣብ ሓደጋ የእቱ እዩ። ኣምላኽ ከም ድላይካ ግበሮ እሞ ኣነ ጸጋ ኣለኒ ስቕ ኢለ ክርእየካ የብለካ። ዋ። ቃል እግዚኣብሔር እኮ ኣይቅየርን እዩ። ሃሌሉያ። እዚ ፍርቂ ወንጌል ሒዝና ኣይንንቀሳቐስ። ዕብራውያን 10:24 ይመስለኒ፣ እዚ ምዕራፍ 10፣ ንፍቕርን ንሰናይ ግብርን ንምንቃሕ ኣብ ንሓድሕድና እንታይ ንግበር? ነስተብህል። ከም ብባየ ደጊመ፣ ንፍቕርን ንሰናይ ግብርን ንምንቃሕ ኣብ ንሓድሕድና ነስተብህል። ንፍቕርን ንሰናይ ግብርን። እዚ እውን ሓድሽ ወንጌል እዩ። መንፈስ ቅፅዓት ተዘይብልካ ከተፍቅር ኣይትኽእልን ኢኻ፣ ክትነቅሕ ኣይትኽእልን ኢኻ። ሓይሊ ከተፍቅር፣ ሓይሊ ኣምላኽ ኣባኻ ክዓዝዝ ኣብ ህልውና እግዚኣብሔር ምምጻእ እዩ። ኣነ ምፍቃር ስኢነ ኣለኹ፣ ወይ ከዓ ኣነ ሰልፍ ኮንትሮል ስኢነ ኣለኹ፣ ህዳ ስኢነ ኣለኹ፣ ከይጠፍእ ከምቲ ጠፊኡ ዝነበረ ውሉድ፣ ኣትሊስት ናቱ መንፈዓት እንታይ እዩ ነይሩ? ናይቲ ጥፉእ ውሉድ መንፈዓቱ ደስ ዝብለኒ ምምላሱ እዩ። ግን ባይ ዘ ወይ ግዜ ስለ ዝረኸበ እዩ። ኣምላኽ ስብሓት ይኹኖ። ግዜ ስለ ዝረኸበ እዩ። እሱ ግዜ ረኺቡ እዩ። ግዜ ከይረኸቡ ዝኸዱ እውን ብዙሓት ኣለዉ ማለት እዮም። እዚ ግዜ ምንውሑሲ ኣድቫንቴጅ ኣይትወስድን ኢኻ። ማለትሲ ኣቢዝ ኣይትገብሮን ኢኻ ነቲ ግዜ። ናይ ምሕረት ግዜኻስ ትጥቀመሉ ደኣ እምበር፣ እሶ ኦኬ፣ ጽባሕ ክምለስ እዩ ዝበሃል ነይሩ። ከምዚ ሕጂ ጎይታ፣ ረዲእኒ በጺሐ ዘለኹ ቅድሚ ምብጽሐይ ኣብ ቀደም ከለኹ ቃል ኣምላኽ ጽቡቕ ይብል ነይረ፣ ግን ቁሩብ ክዘልል ይብል ነይረ። ስብሓት ንእግዚኣብሔር ይኹኖ፣ ግን እግዚኣብሔር ተጸቢኒ። ግርም ኢልኒ፣ ተጸቢኒ። ክሳዕታ መዓልቲ ምድሓን ተጸቢኒ። ሃሌሉያ። ቆሎሴ 1:10። ቆሎሴ 1:10። ብሰናይ ግብሪ ዘበለ ኩሉ ፍረ እናፈረኹምን ብፍልጠት ኣምላኽ እናዓበኹምን ብኹሉ ንእግዚኣብሔር ባህ ከተብሉ ንዕኡ ብቑዓት ኮንኩም ክትመላለሱ ንጽሊ ኣሎና። ሓይሊ ክትረኽቡ እንታይ ንምግባር? ብሰናይ ግብሪ ዘበለ ኩሉ ፍረ እናፈረኹም፣ ፍረ ንኣምላኽ ባህ ዘብል እንዳሓሰብኩም ይብለና እንዲ ቃል እግዚኣብሔር። እንዳመርመርካ፣ እንዳመርመርካ፣ ነብስኻ እንዳገታእኻ፣ ብሓይሊ ኣምላኽ ግን ክትብርትዕ ስለ ዘለካ፣ ብስጋ ስለ ዘይከኣል ግን ንጽልየልኩም ኣለና ኢሉ። ስለዚ እቶም ዝጽልዩ ዝነበሩ ሕጂ የለዉ። ንሕና ኢና ነንሕድሕድና ንጸላለ። ሓይሊ ክንለብስ፣ ሓይሊ ቅጽዓት። ስለዚ እሱ እዩ ዘሎ። ኣብ መወዳእታ ኣጠቓልል ኣቢለ ናይ ሰለስቲኡ ሓሳብ ክዛረቦ ዝደሊ ነገር እንተልዩ ወይ ከመሓላልፎ እንተልዩ ንርእሰይ፣ ንቤተይ፣ ንዓኹም፣ ንኣሕዋተይ፣ ሕጂ እሞ እንታይ ንግበር እዩ? እንታይ ንግበር ማለት ቃል ኣምላኽ እንታይ ይብለና እዩ። ኣብ ርእስና ሓሳብ ከነምጽእ ኣይንኽእልን ኢና። ቃል ኣምላኽሲ እንታይ ይብለና እዩ? ናብዚ መንፈሳዊ ውህበታት ንዕበ፣ ንዕበ፣ ንወስኽ። እቲ መንፈሳዊ ውህበታት ተዛሪብና እዮም፣ ሰለስቲኦም እዮም እዚኦም። ናብዚኦም ትዓቢ ኢኻ። ልክዕ ከም ቆልዓ እንዳዓበኻ ኢኻ ትኸይድ። ብመጠን ዝበላዕኻ ትዓቢ። ብመጠን ተጠቐምካሎም ከዓ ሓርነትካ ተረጋግጽ። ኣይዓብን እየ እንተኢልካ ግን ቆልዓ ኾንካ ትተርፍ። መንፈሳዊ ቆልዓ ማለት እዩ። ትንክፍ ተበሉኻ መንፈስ ቅጽዓት ስለ ዘይዓበየ ጫርጫር ትብል። ሕንጠርጠር ትብል። ስጋዊ ሓይልኻ ትጥቀመላ ሽዑ። ምኽንያቱ ካብቲ እንት ዘይብልካ ክትጥቀም ኣለካ። ገለስ ክትጥቀም ኣለካ። ሃሌሉያ። የሱስ ጎይታ እዩ ኣሕዋተይ። ንዕበ። ከምቲ ዝበልናዮ ጳውሎስ ሓድሶ ኢልዎ። ጠፊእና ተኾይኑ ምሕዳስ እዩ። ምዕባይ ምውሳኽ ዝበሃል ኣሎ። ኣብ መንፈሳዊ ህይወት ምውሳኽ ዝበሃል ነገር ኣሎ። ከምቲ ዝነበርካዮ ድንኪ ኮንካ ኣይንበርን እዩ። ንምንታይ እንድሕር ኢልና ክንውስኽ ዘለና? ዋላ ጳውሎስ እውን ንጢሞቴዎስ ዝምዕዶ ዘሎ የሕድሶ ዝብሎ ዘሎ ንምንታይ እንድሕር ኢልና? ብዙሓት ሰባት እዮም ብመንፈስ ጀሚሮም ብስጋ ዝውድኡ። ብዙሕ ሰብ እዩ ብእምነት ጀሚሩ ብዘይ እምነት ዝውድእ። ብመንፈስ ተጀሚሩ፣ ብሓሳብ ኣምላኽ ተጀሚሩ፣ ብስጋ ዝዕየ፣ ብስጋ ኸዓ ዝንበር ኣሎ። ሓሳብ ስጋ ተኸይድካ ኸዓ መወዳእታ ኸዓ እንታይ እያ? ሓሳብ ኣእምሮ ስለ ዝኾነ መወዳእታ ሞትን ጥፍኣትን እያ። ብሓሳብ ስጋ ስለ ዝኸደ እዩ እቲ ውሉድ ካብ ቤት ኣምላኽ ከይዱ፣ ከይዱ፣ ከይዱ እንታይ ኮይኑ? ጠፊኡ። እግዚኣብሔር ይመስገን ግን ረዲእዎ ተመሊሱ። ስለዚ ምዕባይ ኣማራጺ ኣይኮነን፣ ናይ ግድን እዩ። ንዓቢ ኣለና። ሓይሊ ብሓይሊ ብምርካብስ ክንዓቢ ኣለና። ነቶም መጻርርትና ክንዋግኦም፣ ክንብድሆም ክንክእል። ብፍቕሪ ክንዓቢ ኣለና። ምኽንያቱ ንባርነት ትሰጓ ስለ ዝኾነት። ብመንፈስ ቅጽዓት በረኸት ኣምላኽ የምጻልና እዩ። ንርእስና እዩ ዝጥዕመና። ኣታ ሰብ ይብል ቃል እግዚኣብሔር፣ ንኣምላኽ ክትፈርሕ፣ ምሕረት ክትገብር፣ ሰናይ ድማ ክትገብር እንተዘይኮይኑሲ ኣምላኽ ካባኻ ዝደልዮ ነገር የለን። ስለዚ መንፈስ ቅጽዓት ኣለና ማለት ንኣምላኽ ኣይኮነን። ኣኽብሮት እኳ እንተኾነ ንዓና እዩ። እግዚኣብሔር ካባና ዝጥቀሞ ነገር የለን። ብመንፈስ ተጀሚሩ ብስጋ ምውዳእ ከይከውን ብዙሓት ኣሕዋት። ኣይደኖ ዴማስ ተመሊሱ ድዩ ኣይተመለሰን ኣይፈልጥን፣ ግን ናብ ሓደ ግዜ ናብ ዓለም ተመሊሱ ከም ዝነበረ ይብል እዩ። ምስ ጳውሎስ ዝዓየየ ሰብ ተመሊሱ ነይሩ። ከይዱ ነይሩ፣ ተመሊሱ ድዩ ኣይፈልጥን፣ ዘይፈልጦ ክዛረብ ኣይደልን። ግን ጳውሎስ እኳ ንዓለም ፈትይዋ ተመሊሱ። ብመንፈስ ጀሚሩ ሲ ብስጋ ወዲኡ። ኣይደኖ መወዳእቱ ከምኡ ድዩ ኣይፈልጥ፣ ግን ኣትሊስት ተመሊሱ ከም ዝነበረ ኣት ዋን ፖይንት ይፈልጥ ቃል ኣምላኽ ስለ ዝብለና። ስለዚ ንጥንቀቕ ኣለና ማለት እዩ። መንፈስ ኣምላኽ ዝነፈሶ ቃል ማለት ንዓይ፣ ንትምህርተይ፣ ንምቕናዐይ፣ ንምምላሰይ፣ ንምዕባየይ እዩ። ሃሌሉያ። ንስኻትኩም ሲ ካብ ሓጢኣት ሞይትኩም ብክርስቶስ የሱስ ንኣምላኽ ህያዋን ከም ዝኾንኩም ርእስኹም ቁጸሩ። You have to assume። ንስኻትኩም ሲ ካብ ሓጢኣት ሞይትኩም ብክርስቶስ የሱስ ግን ንኣምላኽ ህያዋን ከም ዝኾንኩም ርእስኹም ቁጸርዋ። ስለዚ ከም ድላይካ ምቑጻር ማለት I belongs to፣ ናይ ኣብ ኣምላኽ እየ ኣነ። ናይ ኣምላኸ ፍረ ኣምላኸ ናይ መንፈሳዊ ሓሳብ ኢኻ ድገብር። ውሉድ ኣምላኸ ውሉድ መንፈስ፣ ናይ መንፈስ ስራሕ ኢኻ ድሰርሕ። መንፈሳዊ ነገር ኢኻ ድሰርሕ። እዚኦም ሰለስተ እዚኦም ኣየውድቖምኒ ኢኻ ትብል ዘለኻ። ኖ ክትብል ከለኻ ዓብዪ ስጉምቲ ኢኻ ትወስድ ዘለኻ። ክብሪ ንኣምላኽ። ዝገርም እዩ። ከምቶም ሞይቶም ዝተስኡ እብለካ። ሞይትካ ነርካ ዝተስእሲ ርእስኹም ንኣምላኽ ህያው ጌርኩም ኣቕርቡ እምበር። ሰዓት? ኦኬ፣ ሶሪ። ኦኬ፣ ክውዳእ እየ። ስለዚ፣ እታ ሓሳብ ክውዳእ እየ። ከምቶም ሞይቶም ዝተስኡ ንርእስኹም ንኣምላኽ ወፍዩ እምበር ንኣካላትኩም ኣጽዋር ዓመጻ ንሓጢኣት ኣይትግበርዎ። ኣካላትኩም ሲ ኣጽዋር ጽድቂ ንእግዚኣብሔር ደኣ ግበርዎ። እዚ ሰልፍ ኮንትሮል እዩ። ኣይዕምፅኒ፣ ኣይብድልኒ፣ ኣይባእስኒ፣ ኣይህኮት ኣይገብርኒ ምባል እዚ መንፈስ ቅጽዓት እዩ። ሃሌሉያ። ስለዚ ጎይታ የሱስ ፍረ ክህልወና ኸ ይጽበይ። ማቴዎስ 5 እውን እሲ እዩ ዝብለና። ዓቕሊ፣ ህድኣት፣ ምሕረት ገለ ኩሉ እዚ ብመንፈስ ኣምላኽ ዝምርሑ ሰባት ዝገብርዎ ነገር እዩ። ነቲ ሕብረት መንፈሲ ብማእሰር ሰላም ጌርኩም ክትሕልዎ ተጋደሉ ይብለና ኣሎ። ስለዚ በዚ ጌርና ኢና ንሕልዎ። ነቲ ተዘይኮነ ይብተን እዩ፣ ይብተን እዩ። Nothing is guaranteed። በዞም መንፈሳዊ ሓይልታት ኢና ንዕቅቦ። ሕልፍ ኢለ ከዓ ክብሎ ዝደሊ ኩሉ ግዜ፣ ካብዚ እንዳወፃኻ፣ እንዳወፃኻ ትከይድ ከለኻ ኩሉ ግዜ ዋዘኛታትን ቀልደተኛታትን፣ ኩሉ ግዜ ፖለቲካውያንን ሃገራውያንን ወገናውያን ክኸውን ዝከኣል እዩ። ኩሉ ግዜ ፖለቲካዊ ኣይክወን እዩ። ምዕባይ ለውጢ ይምጻእ። ብፖለቲካ ዝተፈትሐ ነገር የለን። ብዘይ ኣምላኽ ዝተፈትሐ ነገር የለን። ብስጋ ኣይንዋጋ ፕሊስ። መንፈሳውያን ኢና፣ ብሓሳብ መንፈስ ኢና ከዓ ንምራሕ። ኩሉ ግዜ ሃገራዊ ዶ ትኸውን ኢኻ? ኩሉ ግዜ ሃገራዊ ማለት እኮ ምድራዊ ማለት እኮ እዩ። ኩሉ ግዜ ዘይስልችወካ ዶ ፖለቲካ ኛኽ ክትብል ትውዕል ኢኻ? ኩሉ ግዜ ዶ ኦንላይን ክትፃረፍ ትውዕል ኢኻ? ዋ። መንፈስ ቅጥዓት ናበይ ከይዱ? ሃሌሉያ። እግዚኣብሔር ይባረኽ። ናብ መወዳእታ ዳርጋ ወዲኤ። ስለዚ ብዛዕባ ነዚ ሓሳብ እዚ ከምፅእ ከሎ በቲ ወዲኤ ኣለኹ። ነዚ ሓሳብ ክሓስብ ከለኹስ ንምንታይ እየ ኣምፅአዮ? ኣድላይ ድዩ? ምክንያቱ ብዙሕ ግዜ ሰብ ከምዚ ኣይትስበኸ፣ ጸጋ ጸጋ ደኣ በል እምበር፣ ከምዚ ማለት ሲ ቁሩብ ፍንሕንሕ ዘብል መንፈሳዊ ሓይሊ ማለት ኩሉ ግዜ ይብለካ እዩ እቲ ሰብ። ሕጂ ትማጎቶ ኢኻ ምስ ነብስኻ። ንቓል ኣምላኽ ድየ ክሰምዕ ዘለኒስ ዋላ እንታይ እዩ? ነዚ ሰብ ይደቕሶ ድየ ዘለኹስ ዋላ ከይሃስዮ ክንጥንቀቕ ኣለና። ምክንያቱ ኣባጊዕ እንታይ በልዓ ክንጥንቀቕ ኣለና። ንምድቋስ ኣይኮነን። መንፈስ ኣምላኽ ዝነፈሶ ቃልሲ ንትምህርትን ንምቕናዕን ንምዕራይን እዩ። ኣሕዋተይ፣ ንኽደቕሰና ኣይኮነን። መንፈስ ሓርነት እምበር ባርነት ኣይኮነን። ስለዚ በዚ ምኽንያት እየ ተቢዐ ክዛረቦ ክኢለ ዘለኹ። ክደቕሰኩም ኣይኮነን፣ ክጭፍልቐኩም ኣይኮነን። ኣምላኽ ሓራ ይውፅእ እምበር ብቓሉ ገይሩ ሓራ ይውፅእ። ቃል እግዚኣብሔር ካብ ጉድጓድ የውፅእ እዩ። እንታይ እትወካ ስቕ ኢልካ ጸኒዕኻ ቀንዴልካ ድሓር ካብ ትለዓለካ፣ ሕጂ ምምላስ ደይሓይሽ እንተቐጥቂጥካ። ቁፅዕ ውሉድ እኮ ድሓር ይጠቕሞ እዩ ብህይወት። ይጠቕሞ እዩ እኮ። ስዲ ድኸደ ውሉድ ግን ብገይሩ ጠፊ እዩ። ስለዚ ተማጒተ እየ ኣምፅአዮ። እዚ ቃል ሓቂ ምዃኑስ ክብሎ ኣለኒ። ኣሕዋተይ ክትስእ ኣለና። ብመንፈስ ሓይሊ ክንትስእ ኣለና፣ ብፍቕሪ ክንትስእ ኣለና፣ ብመንፈስ ቅፅዓትካ ክንትስእ ኣለና። ሓሳብ ኮይኑ ከይተርፍ። ካልእ ስብከት ክስበኽ ይከኣል ነይሩ። ፕሮስፐሪቲ ክሰብኽ ይኽእል ነይረ። It's not bad። ግን ቅደም ተኸተል ዝበሃል ምሽ ኣሎ? ክቕድም ዘለዎ ነገር ኣሎ። ጽድቂ ኣምላኽ እዩ ክቕድም ዘለዎ። መንግስቲ ኣምላኽ እዩ ክቕድም ዘለዎ። እቲ ካልእ ይውሰኸካ እዩ። እንተዘይተወሰኸ እውን ካብ ጽድቂ ኣምላኽ ኣየትርፈካን እዩ። ሃሌሉያ። ብመሰረቱ ኸ እዘን ሰለስተ ነገራት እዚአን መሰረት ክርስትና እዩ። መሰረት ዘይተሰረተ፣ ጽቡቅ ገይሩ ዘይተሰረተ ገዛን ጽቡቅ ገይሩ ዘይተሰረተ ኣማንን ሓደ እዮም። ውዒሎም ሓዲሮም ይፈርሱ እዮም። ብስምዒት ጥርጥር ዝበሃል ነገር የለን። ክትስረት ኣለካ። ብምንታይ ትስረት? ብመንፈስ ሓይሊ፣ ብመንፈስ ፍቕሪ፣ ብመንፈስ ቅፅዓት ክትስረት ኣለካ። ውህበታት ምስ መፀ እንታይ ክትገብሮ ኢኻ ሽዑ? ሰብ ክትውድኣሉ ኢኻ። በኢየሱስ ስም ዝብል ኣሎ። ባይ ዘ ወይ ኣፅዋርና ብግቡእ ንጠቕመሉ። በኢየሱስ ስም ንሰብ ኣይበሃልን። ሶሪ፣ ንሰብ ሲ በኢየሱስ ስም እዚ ሲ ከም ዝብለኒ ናይ ደቂ ነጎዳ ስራሕ ኮይኑ ማለት እዩ። ኣይከውን እዩ። ድልዱል መሰረት በዞም ነገራት እዚኦም ንሰረት። ኣምላኽ ከዓ ክውስኸና እዩ። ንኽብሩ ክገብሮ እዩ። ብደገ መሰረት ዘይብሉ ብደገ እኳ ጽቡቕ ይምሰል እምበር ድኾነ ዓይነት ኣክቲቪቲታት ትካየድ፣ ድኾነ ዓይነታት ኣካይዳት ከምቲ ናይ ኤፌሶን ማለት እዩ። ጽቡቕ ዓበይቲ ፕሮግራማት ዋላ ይካየድ ብዘየገድስ እዚ መሰረታዊ ነገር ብውሽጡ እንተዘየለ ከንቲ እዩ። ውዒሉ ሓዲሩ ይፈርስ እዩ። ስለዚ ብዘይ ሓይሊ እንታይ ከነስልጥ ንኽእል? ኣጋንንቲ እውን ኣይእዘዙናን እዮም። ብዘይ ፍቕሪ ኩሉ ከንቲ እዩ ኢለየ። ብዘይ ቅፅዓት መንፈስካ እንታይ ከነስልጥ ንኽእል? ነቲ ሕብረት መንፈስ ብምንታይ ጌርና ክንኣስሮ? ስለዚ እዚኦም መሰረትና እዮም። ኣብዚ ተሰሪትና ካልእ ንወስኽ። ካብዚ ከይተሰረትና ኣብ ኣየር፣ ኣብ ሚድ ኣየርስ ኣይንንሳፈፍ፣ ስታይ ኣይንበል። እዚኦም መሰረትና እዮም፣ ንሓዞም። ኣምላኽ እዚኦም ከይሰረተካ ካልእ ኣይውስኸካን እዩ። እግዚኣብሔር ይመስገን። ኢየሱስ ጎይታ እዩ። ስለዚ በዚ ወዲእ ኣለኹ። ሓፀር ጸሎት ክገብር እየ፣ ንፓስተር ክህቦ እየ። ክብሪ ንኣምላኽ። ሃሌሉያ። እግዚኣብሔር ኣቦ ብጎይታ ብኢየሱስ ክርስቶስ ንባርኸካ ኣለና። እቲ መንፈስ ኣምላኽ ዝነፈሶ ህያው ቃልካ ካብኡ ክንመሃር እሞ ንዓና ክሕሸና ኢልካ እግዚኣብሔር ኣቦ ከምዚ ዝመሰለ መኣድን ከምዚ ዝመሰለ ዕድልን ስለ ዝሃብካና ንባርኸካ ኣለና። እግዚኣብሔር ንኽንምለስ ዕድል ሂብካና፣ ሓይሊ ንኽንለብስ ምሂርካና። እግዚኣብሔር ኣቦ መመሊስካ ትምህረና ስለ ዘለኻ ተመስገን። ነቲ ትብለና ዘበለ ኩሉ ከነስተውዕሎ ኸዓ እግዚኣብሔር ኣቦ ክትረድኣና ንጽሊ ኣለና። ብሉጽ መንፈስካ ንመንፈስና ክሕግዞ እሞ ነዚ ነገራት እዚ ምግባር ክከኣለና ክትረድኣና ብሽም የሱስ ይጽሊ ኣለኹ። ብዘይ ብኣኻ ዝኸውን ነገር የለን እሞ ኣባኻ ንምርኮስ ኣለና። የዒንትና ናብ ኣምላኽ ሰማይ ንጥምት ኣለና። ረድኤትና ካባኻ እዩ ዝመጽእ እግዚኣብሔር። ስለዚ ተቢዕና እግዚኣብሔር ኣምላኽ ናባኻ ንቐርብ ኣለና። ከምቲ ቃል እግዚኣብሔር ዝብሎ ኣታ ጸሎት እትሰምዕ ኩሉ ስጋ ናባኻ ክመጽእ እዩ ዝብል ጽሑፍ ስለ ዘሎ እግዚኣብሔር ናባኻ ምምጻእ ብኣኻ ኮይንልና እሞ ነመስግነካ ኣለና። ካባኻ ክንቅበልካ ንጸባበይ ኣለና። በቲ ተፍቅሮ ወድኻ ብየሱስ ክርስቶስ ስም ኣሜን። ሃሌሉያ።